እግዝእትነ ማርያም መሐረነ ክርስቶስ መልዓሰ ተغልተ በእንተ እግዝእትነ ማርያም ክርስቶስ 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 በእንተ እግዝእትነ ማርያም መሐረነ ክርስቶስ እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብርን መፈፀምታ ሰዓት መዓልትን እያ ከምኡውን ድቃሳ ምሳል መሰለ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገርን ዝገበረልና ይቅረ በሓሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግነሎና ሰዊርናን ረዲእናን ህሊውናን ኣቕሪብናን ተቐቢልናን ተማኺቡናን ኣጽኒዕናን ክሳብ እዛ ሰዓት እዚኣ እውን ኣብፅሒና እዩ እጆም በዛ ቅዱስ ስእለት እዚኣን ብኩሉ ዘመን ሂወትናን ብፍፅም ሰላም ክሕልወና ኩሉን ዝሕ እግዚኣብሔር ኣምላኽና ንልምነሉና ወጎይታና እግዚኣብሔር ኩሉ እትሕዛ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ውሽጢ ኩሉ ግብርን ነመስግነካ ኣለና ስለ ሰወድካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕብካናን ዘፅናዕካናን ክሳብ እዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ወጎይታ ይቅረ በለልና ወመፍቀር ሰብ ስለ ዝልምነካ ካብ ምሕረትካ እውን ደልለና እዛ ቅዱስ ስእለት እዚኣን ኩሉ ዘመን ሂወትናን ንኣኻ ብምፍራብ ብፍፅም ሰላም ክንፍፅም ሃበና ኩሉ ቅንዓትን ኩሉ መከራን ሕቡእን ግብርን ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ፀላን ጎይታ ካባይ ርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ብዘት ዘሎ ናዮ ቦታ እውን ኣርሕቕ ዝጥዕምን ዝሓሽን ኣዘልና ተመነርን ቅርቢትን ኩሉ ሓይሊ ፀላእን ክንረግፅ ስልጣን ዝሃብካና ንስኻ ኸሙ ካብ ኩሉ ክፉእ ኣድሕነና ባላሃና እምበርና ፈተና ይተእትወና ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ እንቲ ፍቅሪ ሰብ ኢሉ ብዝገበሮ ምሕረትን ርቕረታን ብሻኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ፅንዓትን ብኡ ዘሎካ ሎምን ኩሉ ሰዓን ዘለዓለመ ዓለመ ኣሜን ናይ ንስሓ መዝሙር 51 ወኣምላክ ከምሳለኻ መሓረኒ ከም ተዕቢር ራእኻ ኣበሳይ ደምስስ ካብ ኣበሳይ ፀቢቅ ሓፀበኒ ካብ ሓጢኣተይ እውን ኣፅርየኒ ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ብቅድመ እዩ ዘረባኻ ፃድቕ ፍርድኻ ንፅሆንካ ትርከብሲ ኣነ ንኣኻ ጥራይ በደልኩ ኣብ ቅድሚኻ ኣከይ ገበርኩ ንሆ ብኣበሳ ተወለድኩ ነይ ካብ ሓጢኣት ጠነሰተኒ ንሆ ንሓቃ ውሽጢኻ ትደልዮ ኣብ ሕቡእን ጥዑም መሓረኒ እንቲ ክፀርፍ ስምዕ ዛፅርየኒ ካብ በረድ ክፅዕዱ ሕፀበኒ ተንዝቐጥቀጥካየን ዓፅምቲ ሕጎሳስ ባህታን ሓጎስን ኣስማዓኒ ገጽካ ካብ ሓጢኣተይ ከውሎ ብዘሎ ኣበሳይ እውን ደምስሶ ወኣምላኽ ፅሩይ ልቢ ፍጠረለይ ፅኑዕ መንፈስ ካብ ውሽጠይ ሓድስ ካብ ገጽካ ይደርብየኒ ሓጎስ ምድሓንካ ምለሰለይ ፍቓደኛ መንፈስ እውን ደግፈኒ መገድኻ ንመፍረስ ዝቕምሮም እየ ሓጥኣን ናባኻ ክምለሱ እዮም ሓጥኣን ናባኻ ክምለሱ እዮም ካብ ልሳነይ ብፅድቅኻ ትሕጎስ እያ ጎይታ ንኣፈይ ምስጋና ከነገር ከናፍረይ ክፈት መስዋዕቲ ባሃብ ብለካኒ ተዘይኮነስ መቕረብ ኩልካ ነረ መስዋዕቲ ምቅራር ኣይትብጎን ኢኻ እሞ መስዋዕቲ ኣምላኽ ስውር መንፈስ እዩ ወኣምላኽ መስዋዕቲ ኣምላኽ ስውር መንፈስ እዩ ወጎይታ መካብያታት ኢየሩሳሌም እንደቕ ሽም መስዋዕቲ ፅድቂ ብዛሕሪ መስዋዕቲ ብምልኦ መስዋዕቲ ባህ ክብለካ እዩ ሽውዓ መሰዊኢኻ ኣርሑ ክቅርብልካ እዮም ሃሌሉያ ጸሎት ግዜ ድቃስ ንክርሶን ንጉሰይን ኣምላኸይን ምስጋና ኣቅርበሉ ሓጢኣተይ ክሓድገለይ ከዓ እልምኖ ቃለ ህይወት የስማዓልና ቦና በመላከ ሰላም መዝሙር ዳዊት 130 ሃብትና ረዘነት መዝሙር ዳዊት 131 ሃውና ዶክተር ጽጋብ መዝሙር ዳዊት 132 ኣዴና ኤልሳቤጥ መዝሙር ዳዊት 133 መዝሙር 134 ኣንኸብፃይ ሃብትና ምሉ መዝሙር ዳዊት 137 ኣቦና በመላከ ሰላም መዝሙር ዳዊት 138 ሃብትና ረዘነት መዝሙር ዳዊት 141 ሃውና ዶክተር ጽጋብ መዝሙር ዳዊት 142 ኣዴና ኤልሳቤጥ መዝሙር ዳዊት 146 ሃብትና ሙሉ መዝሙር ዳዊት 147 ሃብትና ረዘነት ኣብ ዝወዳእ ኩሉ መዝሙር ዳዊት 148 ዓዊልካ ከተብፅሕልና ኢኺ
مزمور داوود نفر 148 ፍጥረት ኩሉ ንእግዚአብሔር የመስግን ሃሌሉያ። እግዚአብሔር ካብ ሰማያት አመስግኑ፣ ኣብ ኣርያም አመስግኑ፣ ኩልኩም መላእክቱ አመስግኑ፣ ብዘለኩም ሰራዊቱ አመስግኑ፣ ኣትን ፀሓይን ወርሕን አመስግኑ፣ ኣቱም ብርሃናት ከዋክብቲ አመስግኑ፣ ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኩም ማያትን አመስግኑ። ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግኑ። ንዘለዓለም ዓለም ኣቆሙ፣ ዘይሓልፍ ሕጊ ከዓ ሃቡ። ንእግዚአብሔር ካብ ምድሪ አመስግኑ፣ ኣቱም ገበላት ባሕርን መዓሙቕን ኩልኩም፣ ኣቱም ሓውን በረድን ኣሳሒታን ግነ ቃሉ እትስልጥ ይቦብላን፣ ኣቱም ኣኽራንን ኮራቢትን ኩልኩም፣ ፈረይቲ ኣእዋምን ፅሕድታትን ኩልኩም፣ ኣራዊትን ኩላቶም እንስሳን ለምለም እትብሉን ነፈርቲ ኣዕዋፍን ነገስታትን ምድርን ኩላቶም ኣህዛብን መሳፍንትን ኩላቶም ፈረድቲ ምድርን ኣጓዝን ጎራዘትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር አመስግኑ። ንእግዚአብሔር ቀርኒ ንህዝቡ ቀርኒ ኣልዓለ፣ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቆርቦ ህዝቢ የመስግነሎ። ሃሌሉያ አሜን አሜን ሃሌሉያ። ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት። ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤልን ዝጽበ ነበረ። መንፈስ ቅዱስ ድማ ነበሮ። እቲ መሲሕ እግዚአብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። መንፈስ ከዓ ናብ ቤተ መቅደስ መጽ ወለድነቱ ኢየሱስ ህፃን ከም ስርዓተ ክገብሩሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኹን ከም ዝናበለ ባረኾ። ወጎይታይ ንትናዛብ ምግላፅ ብርሃን ህዝበኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ መድሓንካ ዓይንታይ ካብ ርኣያስ ሕጂ ከምቲ ዘረባኻን ባሪኻ ብሰላም ተፋንዎ ኢኻ በለ። ምስጋና ንእግዚአብሔር ኣምላኽ ይኹን ኣሜን። ክርስቶስ ኣምላኽና ምስ ረቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና ኣሜን አሜን። ቃለ ህይወት የስማዓልና። ኣዴና ኤልሳቤጥ ክፍልታት ጸሎት እንሆ ቅድሚ ትቁኑዕ ፈራዲ ኣርባይ ወቅተይ ዳኮይነ ስማዕ ደለኹ ወት ስማዕ ኣለኽና ኣዴና ጽቡቕ ስማዕ እጥውቕ እንት ዘለኹ እንታይ ሽሙ መስኒ ቁርብ ኣፅብብ ተተብለይ እንሆ ኣብ ቅድሚ እቲ ቁኑዕ ፈራዲ ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ቁርብ እንደፅበብለይ ንኩነንን ንፍርድን ስለ ዝኾነ ብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግን ከ እንዳጠወኸ ዝኸይ ዘለኹ ነፍሰ ገና ኣብ መሬት ነብሪ ካብ ሃለኹሲ ተነስሐ። ምክንያቱ መሬት ኣብ መቃብር ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን። ኣብ ገሃነም እሳት እውን ዘመስግኖ የልቦን እሞ ካብ ድቃስ ወይ እንታይ ዳሎ ተሓዋዊሱ እንዲዩ ካብ ድቃስ ተኪት ተንሲእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ። ግን ቁርብ ገፊሑሎ ሓራይ ኣዴና ወዳእሞ ስብሃት ለኣብ ወወልድን ወመንፈስ ቅዱስን ሓደ ኣምላኽ ኣሜን። ይቐኒየለይ። ቃለ ህይወት የስማዓልና። ሓብትና ዕልልታ መዋእል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውንሲ ነፍሰይ ንፁር ዝኾነ ምክንያት ምሃለወኪ ነይሩ። ግን ከእቲ ፅዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚቲ ሓቀኛ ምስቕላዕ ኣብ ዓራት ሓጢኣት ተሰቲሕኪ ኣብቲ ሰለልተኛን ከዳዕን ስጋኺ ከለኺ እንታይ እዩ እትትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ ስንብድ፣ ነቲ ዘለኣለማዊ ፍርድኻ እምብርካኽ፣ በቲ መለኮታዊ ነፀብራቃዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑፅ ኣብ ዓራተይ ደቂሰ ዘለኹ
ኣብ ህይወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኩ ኦ ኣምላኽ ኣነ ገበነኛ እሞ ይቕረበልለይ ይብል ኣለኹ። ይእዜኒ ወዘልፈኒ ለዓለም ወለዓለም ኣሜን። አሜን። ቃለ ሕይወት የስምዓልና። ሓውና ዶክተር ጽጋብ ኦ ንጽሕቲ ድንግል ንጽሕቲ ድንግል ናብ ባርኺ ትቕልጡፍ ጽላ ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉ ሓሳባት ካባይ ኣርሕቐዮም ነቲ ሕምምቲ ነፍሰይ ብኸንቱነት ኣዝዩ ሃላዋት ኣጠፊኡ ኣሎ እሞ ናብ ጸሎት ምንቕሓ መበግስያ ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ቃለ ሕይወት የስምዓልና። ሃብትና ሙሉእ ወጎይታ በዛለይቲ እዚኣ ንዓሞ ኣሜን። ኳ ሰላም ፀናሕኩም ጎይታ በዛለይቲ እዚኣ ንዓሞ ብዘይ ሓጢኣት ክንሓደር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስምካ እውን ንዘላለም ክብሪ ዝመልኦ እዩ እሞ እዩ ኣሜን። ጎይታ ከም ተባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣሜን። ኣንቲ ኩሉ ንዓኻ ይፅበይ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽና መድሓኒናን ኦ ተስፋ ኩላ ወሰናት ምድሪ ስምዐና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘላለም ተድሕነናን ትዕቅበናን ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ኣረድእኒ ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ ኦ ጎይታ ምሕረትካ ንዘላለም ይነብር ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መቆብየይ ስለ ዝኾንካ ኣይትንፀገኒ ኦ ጎይታይ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ ፅሊ ኣለኹ ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትመፅእ ፀጋን በረኸትን ምስጋና ብሓቂ ናትካ እዩ ቅድሚ ዓለም ዝነበርካ ንዘላለም እትነብርን ዘለኻ ኣቦን ወድን መንፈስ ቅዱስን ንዓኻ ምስጋና ውዳሴ ግርማን ይግባእ ሎምን ልሳዕን ንዘላለም ዓለም ኣሜን። ልዑል ጎይታ በኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይቲ ለይቲ ኣዘንቱ ኣሜን። ስለ ቃላት ክብር ምስጋና ይኹን። ቃለ ሕይወት የስምዓልና። ሓብትና ልዑላ ውዳሴ ስሉስ ቅዱስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወለድካ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ተሰቕለ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታን ዝተንስአ ብምስጋና ናብ ሰማይ ዝዓረገ ኣብ የማን ኣቦኡ ዝተቐመጠ ኣብ ህያዋንን ምውታንን ክፈርድ ከም ብሓዱሽ ክመጽእ እዩ። ኦ ጎይታ መሓረና ምስጋና ንኣብ ወልድ መንፈስ ቅዱስን ሎሚ ኩሉ ሰዓት ንዘለኣለም ዓለም ኣሜን። ቃለ ሕይወት የስምዓልና። ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ጎይታ በደልና ይፀብፅበልና ጎይታ በሳና ይቅረበልና ጎይታ ሕማት ካብ ፀሓዮም መፈውሶም መገሻኒ ዝኸዱ ቦታትናን ኣዴታትናን ኣሕዋትናን ሓትናን ክመቕኑ መገዲ መሓዮም ኦ ጎይታ ነቶም ዝመቱ ቦታትናን ኣዴታትናን ኣሕዋትናን ሓትናን ከዓ ነብሰም ዓርፍ ኦ ካብ ሓጢኣት ንፅኾንካ ጎይታ መሓረና ኦ ካብ ሓጢኣት ንፅኾንካ ጎይታ ርድኣና ድማነና ተቐበለልና ክብርን ምስጋናን ብፍፁም ማዕርግን ቅድስናን ንዓኻ ይግባእ እምየን ጎይታ መሓረና ጎይታ መሓረና ጎይታ ባርኸና ኦ ጎይታ ብቕዓት ግበረና ምስጋና ከምዚልና ክንፅሊ ኣብ ሰማያት ትነብር ኣቦና ስምካ ቅዱስ መንግስትካ ትምፃእ ፍቃድካ ምታ ኣብ ሰማይ ከምኡ ድማ ምድሪ ምግብና ለማህበና ንሕና ንዝበደልና ካብ ዝሓደግና ለመደልና ንዕሳና እንዲገልና ካብ ክፉዕ
أفتنا يتأتونا مجسن حيلا وحبرن نزل على مناتك إما أمين عوز كمارا نايك قدس قوري ملا سلام تا سلام لك الله وحلنا غدن قليخي شقافون دن قليخا دي جابير تواد قويتا سحاوت سلام لك الله نسغيك عنس برفتي خفرك رسخن برخي ومل تسقى جابير مساقي أوفست دس والكي حاتياتنا سريلنا نخفو يسكو سمنتانا محرتنا من لنا أمين ቃለ ሕይወት የስማዓልና ሓብትና ረዘነት ወቅድስት ምልእተ ጸጋ ምስጋና ንቅድስት ድንግል ማርያም ቃለ ሕይወት ይስማዓልና ምስጋና ንቅድስት ድንግል ማርያም ወቅድስት ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድግልና ናብ ፍቁር ወድኺ ጸሎትና ዓርግልና ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማንኤል ኣምላኽና ዝወለድክልና ኩርዓት ዘርእና ሰላምታ ንቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና ኣሜን ቃለ ሕይወት የስማዓልና ሓብትና መምህርቲ ምኒት መእተዊ ጸሎተ ሃይማኖት እሺ መእተዊ ጸሎት ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስት ድንግል ወላዲት ኣምላኽ መድህን ዓለም ስለ ዝወለድክናን መፂምኻን ነፍስና ስለ ዘድሓነናን ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ሰማዕታት ኣኽሊሎም ጻድቃን ዕልልትኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለከቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኣሜን አሜን ቃለ ሕይወት የስማዓልና ሓውና ዶክተር ጽጋብ ናይ ሃይማኖት ጸሎት ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታዩ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልድ ኣብ ዋህዱ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወለደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ሰብ ምእንቲ ድሕነትና ካብ ሰማያ ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ካብ ቅዱሳት መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈሊጡ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽ እዩ ንመንግስቱ እውን መወዳእታ የብሉን ጎይታን መሕወየን ብዝኾነ ካብ ኣብ ሰረፀ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉ ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተክርስትያን ንኣምን ንሕድገት ሓጢኣት ምእንቲ ብሓንቲ ጥምቀት ንኣምን ትንሣኤ ሙታን ንዘለዓለም ዓለም ዝመጽእ ህይወት ተስፋ ንገብር ኣሜን ጎይታ ጸሎትና ሰሚዕኻ ሓጢኣትና ሕደገልና ክርያላይሶን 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 ላይሶን ክርያላይሶን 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 ላይሶን ክርያላይሶን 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 ክርያላይሶን
كريالايسون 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 أدينا إلسابيت قدس قال هيوت يسمع لنا ቅዱስ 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 እግዚአብሔር ጎይታ ሰራዊት ሰማይንን ምድርን በክብርኻን ብልግስኻን ምሉኣት እየን። ኦ ንኩሉ እትመልኽ እግዚአብሔር አቦ መሐረና። ኦ ጎይታ ሰራዊት አምላኽ ሓይልታት ምሳና ኩን። ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ አምላኽ ኣባና ሕደር ንበደልና ይቕረታን ምሕረትን ግበረልና። እቲ ብድልየትናን ብዘይ ድልየትናን ዝገበርናዮ እቲ ብፍላጥን ብዘይ ፍላጥን ዝሰራሕናዮ ስውርን ጉህድን ዝኾነ ሓጢኣትና ምእንቲ እቲ ኣብ ልዕልየና ዝስምዕ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም በደልና ኣይኹን፣ ከም ተግባርና ኣይኹን። በከመ ምሕረትከ ዋኮበከ ማበሳነ በከመ ምሕረትከ አምላክነ وأكوبك معبسان بكم ምሕረትከ አምላክነ ወአኮበከ ማበሳነ ጎይታ ብቑዓት ግበረና ብምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀድስ መንግስትካ ትምፃእ ፍቃድካ ከምታ ኣብ ሰማይ ከምኡ ይኹን ዕለት መግበና ለማህበልና ንሕና ንዝበደሉና በደሎም ከም ዝሓደግናሎም በደልና ካብ ክፉ ኣድሕነና ምሕረትና ይትእትወና መንግስትን ሓይልን ክብርን ንዘለዓለም ናይካ ኣሜን። ኦ ዝቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ከደንገል ይኸ ብስጋኸውን ደንገል ይኸ ኣዳይ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርክቲ ይኸ ፍረ ከርስኹም ብሩኽ እዩ ተፀጋ እግዚኣብሔር ምሳኺ እዩ። ኦ ክርስቶስ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ናይ ንስኻ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባርኹም ፍቓድ ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ ምእንቲ እቲ ቅዱስን ካልካ ተዓረቐና ንሕደገልና ወኣምላኽ ብሰላም ክንሓድር ሰላማዊት ጎይታ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ነፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፅላእን ክሕልወና ከዓ ናይ ሰላም መልኣካ ለኣኸልና ብፀጋን ብርህራን መፍቀሪ ሰብ ዝኾነ ሓደ ወድኻ ጎይትና ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ውሃቦት መንፈስ ቅዱስን ምስጋና ይግባእካ ሕጅን ንዘለዓለም ዓለምን ኣሜን። ድሕሪ ነብሲ ወከፍ ሰዓት ዝፅለ ጸሎት ኦ ጎይታ መሓረና ምሕረትካ ኣብዝሓልና ወኣብ ነብሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ዝገደልካ ክርስቶስ እሙን ኣምላኽና በዓል ነዊዕ ትዕግስትን ብዙሕ ምሕረትን ብሰናያት ተመላእኻ ርሕሩሕን ነተማነ ዝቐዳማይ ሓጢአተኛታት ትምሕር ንሓጢ ብንስሓ ተመሊሱ ብሂወት ክንብር እምበር ሞቱ ዘይትደሊ ምትፅበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት ትቅድም ወጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማንና ተቐበል ህይወትና ቃናዓልና ትእዛዛትካ ንገብር ምርሓና መንፈስና ቀድስ ስጋናን ሓሳባትና ነንፅህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉኣት ኣሕልፎ ኣበና ካብ ኩሉ ክፉእ ሓዘን ሲቃት ትብርአና ኩሉናን ክንዕቀብ ብቅዱሳን መላእክትካ ሓልወና ናብ ውህደት እምነት ከነመርሕ ምእንቲ ናብቲ ዘይመርመርን ዘይውሰንን ፍልጠትካ ክንበፅሕ ሓድለና ንስኻ ንዘለዓለም ብሩኽ ኢኻ ኣሜን። ኦ ጎይታ ብቑዓት ክበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ ፍቃድካ ከምቲ ኣብ ሰማይ ከምኡ ድማ ዕለት መግብና ለማሃበና ናን ዝበደሉና በደሎም ከም ዝሓደግናሎም በደልናን ኣምሳናን ደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና
መንግስትን ኃይልን ክብርን ዘለዓለም ናትካ ኢማ አሜን ወልድት ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክል ሕልናኸ ድንግል ኢኺ ስጋኸ እውን ድንግል ኢኺ ኣደይ እግዚአብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹ እዩ ወምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ክሰርየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን ክብርን ምስጋናን ንኣምላኽ ይኹን እግዚአብሔር ይቀበሎ ኣብ ሰማየ ይዕረግ አሜን ተረፈ ጊዜና ድማ ኣምላኽ ይባርከልና አሜን አሜን ቃለ ህይወት የስማዓልና ቦነ ሕራይ ዝኸበርኩም ህዝበ እግዚአብሔር ካብቲ ዝተፈላለናሉ ግዜን ሰዓትን ክሳብ ሰዓት ዝብዳሕነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ንዝረዳእና ዝደገፈና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ ሎሚ ከም ፍቓድ እግዚአብሔር ንሪኦ ሃይማኖት ኣበው ምዕራፍ 76 ክፍሊ 35 ካብ ሓደ ናይ ቅዱስ ቄርሎስ መልእኽቲ እዩ ሓብትና ሙሉእ ወዮሃንስ ወንጌል 1:18 ሓብትና ዕልልታ መዝሙር ዮሃንስ ወንጌል ምዕራፍ 3 ቁፅሪ 18 ሓብትና ልኡላ ሮሜ 1:3 ሓብትና ህይወት ቀዳማይ ቆሮንቶስ ምዕራፍ 8 ቁፅሪ 6 ኣቦና ንባብ ናይ ጥቕሲ ሓደ ኣቦና ንባብ ናባኹም ሚትይኹም ዘለኹም ኣቦና ምናልባት ተንብቡ ከይትህሉ እግረት ኣቦና ወ እቲ ስእሊ ቁርብ ከዊልኒ ስለ ዘለስ ነቲ ግእዝ ቁርባ ኣበላቢልኩም ንየማ ኣበለይ ፅቡቅ ሕጂ ሃይማኖት ኣበው ናይ ቅዱስ ቄርሎስ ምዕራፍ 46 ቁፅሪ 35 ዳግም እዚ ቅዱስ ቄርሎስ ኣብቲ መዝገብ ዝተሰምየ ቀዳማይ መፅሓፉ ከም ዝበለ እቲ ካብ ድንግል ዝተወልደ መድሓኒና ንኣብ ሓደ ወዱ እዩ እሞ ከምዚ ንሱ ሓደ ዋሕድ ከም ዝኾነ ብኡኡ ንኣመን ቃለ ህይወት የስማዓልና ወንጌል ዮሃንስ ምዕራፍ 1 ፍቅዲ 18 ሓደ እኳ ንኣምላኽ ዝረኣየ የልቦን እቲ ኣብ ሕቕፉ ብኡ ዘሎ ሓደ ወዱ ንሱ ኣጋዶ ኣሜን ቃለ ህይወት ወንጌል ዮሃንስ ምዕራፍ 3 ፍቅዲ 18 ብኡ ንዝኣመን ኣይፈረዶን እቲ ዘይኣመን ግና ብስም ሓደ ወዲ ስለ ዘይኣመነ ድሮ ተፈሪድዎ ኣሎ ቃለ ህይወት የስማዓልና ሮሜ 1 ፍቅዲ 3 ብዛዕባ ወዱ ብስጋ ካብ ዘርኢ ዳዊት እተወልደ ቃለ ህይወት የስማዓልና መምሲኹም ኩልኹም ናተይ ከዓ ቀዳማይ ቆሮንጦስ ምዕራፍ 8 ቁፅሪ 6 ንዓናስ ኩሉ ካብኡ ዝኸውን ንሕና እውን ንዕኡ እንኸውን ሓደ ኣምላኽ ጥራይ ኣቦ ኣሎና ኩሉ ብኡ ዝኸውን ንሕና ከዓ ብኡ ክንክኸውን ሓደ ጎይታን ኢየሱስ ክርስቶስ ኣሎና ኣሜን ቃለ ህይወት የስማዓልና ሕራይ ሓብትና ረዘነት ወንጌል ዮሃንስ ምዕራፍ 1 ካብ 1 ክሳብ 14 ንባብ ቁፅሪ 2 ኣቦና ናባኹም ብዛዕባ ሰብ ምዃኑ ተፈጥረኳ እንተተባህለ ዓለም ንምድሓን ስጋ ስለተዋሃደ መከራ ተቐበለ ግናኸ ንሱስ ንኣብ ሓደ ወዱ እዩ ፍጡር ኣይኮነን ቃለ ህይወት የስማዓልና ወንጌል ዮሃንስ ምዕራፍ 1 ቃለ ህይወት
ቃል ብመጀመርታ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ እዚ ብመጀመርታ ኣብ ኣምላኽ ነበረ ብኡ ኩሉ ኮነ ካብቲ ዝኾነ ዘበለ ድማ ብዘይብኡ ዝኾነ የልቡን ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት ብርሃን እውን ኣብ ጸልማት የብርህ ጸልማት ግና ይሓዞን ዮሃንስ ዝስሙ ሰብኣይ ካብ ኣምላኽ ተላኢኹ ተንስአ ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ ናብ ዓለም ነበረ ዓለም እውን ብኡ ኮነት ግና ኣይፈለጠቶን ናብቶም ናቱ መጸ እቶም ናቱ ከዓ ኣይተቐበልዎን ነቶም እተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም እቲ ቃል ስጋ ኮነ ጸጋን ሓቅን መሊእዎ ከዓ ኣባና ሓደረ ክብረቱ ድማ ከምቲ ክብሪ ናይቲ ሓደ ወዱ ንብኡ ረአና ኣሜን ስለ ቃላት እግዚአብሔር ይመስገን ኣሜን ቃለ ህይወት የስማዓልና ሃብትና ልኡላ ቆላሲስ ምዕራፍ 1 ቁፅሪ 15 ጥቕሲ 3 ንባብ ኣቦና ነባኹም ከም ብሓድሽ ድማ ኣብቲ መዝገብ ዝስመ ዳግማይ መጽሓፉ ኣብ 7ይ ክፍሊ ከም ዝበለ ብዛዕባ እቲ ኣብ መልእኽቲ ጳውሎስ ናብ ሰብ ቆሎሴ ዘሎ ቃል ክርስቶስ ነቲ ዘይረአ እግዚኣብሔር ኣምሳሉ እዩ ቅድሚ ኩሉ ፍጥረት ዝነበረ ድማ እዩ ሃብትና ልኡላ ሚት ኣለኺ ቆላስዮ 1:15 ንሱ መልክዕ እቲ ዘይርኢ ኣምላኽ በኹራ ኩሉ ፍጥረት እውን እዩ በኹሪ ኩሉ ፍጥረት እውን እዩ ቃለ ህይወት የስማዓልና ኣሜን ኣብ ክሳብ ቁፅሪ 5 ተጠቓሊሉ ኣሎ ሓብትና ዕልልታ ወንጌል ዮሃንስ ምዕራፍ 5 ካብ 17 ክሳብ 19 ኣዴና ኤልሳቤጥ ወንጌል ዮሃንስ ምዕራፍ 19 ቁፅሪ 15 ሓብትና መምህርቲ ምኒት ዕብራውያን ምዕራፍ 1 ካብ 1 ክሳብ 5 ሓብትና ረዘነት ኤፌሶን 4:5 ንባብ ካብ ቁፅሪ 4 ቦነ እስኪ ቁፅሪ 4 እስኪ ናይዚ ነገር እዚ መጠን ዕብየቱ ዝተውዕሉ ነቲ ዘይረአ እግዚኣብሔር ኣምሳሉ እዩ ምባሉ ንኣብ ብመለኮቱ ከም ዝመስሎ የረድእ ቅድሚ ዝውን ብዛዕባ ዝቃል እዚ ኣብ ዝደረስናዮ ሓንቲ እኳ ብንባብ ከይዝንጋዕ ኣብዚ ክፍሊ እዚ ከዓ ተጻሒፉ ኣሎ ኣብ ልዕሊ እዚ ዝበልናዮ ነዚኣተንን ካልኦትን ክንብል ይግባአና እዩ ከምቲ እግዚኣብሔር ኣብ ዘይርአን ሓቀኛን ለዋህን ዘለዓለም በይኑ ዘይመውት ዘይልወጥ ዝኾነ ከምኡ እቲ ንኣብ ኣምሳሉ ዝኾነ ወልዲ ከዓ ኣምሳሉ እዩ እሞ ኩሉ እቲ ብዛዕባ እግዚኣብሔር ኣብ ዝበልናዮ ኣለዎ እዚ ኣምሳል እዚ ብዝኾነ ነገር ንኻልእ ኣይመሳሰልን እዩ እዚ ኣምሳል እዚ ናይ ኣምላኽ ሓቂ እዩ ናይቲ ዘይሓልፍን ለዋህን ቅዱስን እዩ እቲ ኣምሳል ከዓ እግዚኣብሔር ሓደ ከም ዝኾነ እዩ ዝምህረና ኣልህወት ወንጌል ዮሃንስ ምዕራፍ 5 ካብ 17 ኢየሱስ ግና ኣቦይ ክሳብ ሕጂ ይገብር ኣነ እውን ይገብር ኣለኹ ኢሉ መለሰሎም ስለዚ ሰንበት ብምስዓሩ ጥራይ ዘይኮነስ ንኣምላኽ ድማ ኣቦይ ብምባሉን ርእሱ ምስ ኣምላኽ ብምምዕርራዩን ክቐትልዎ ኣዝዮም ይደልዩ ነበሩ ኢየሱስ መሊሱ በሎም ብሓቂ ብለኩም ኣለኹ ወድስ ኣቦኡ ክገብሮ ዝረኣዮ እምበር ካብ ርእሱ ሓንቲ ነገር እኳ ክገብር ኣይከኣሎን ነቲ ንሱ ዝገብሮ ግብሪ እቲ ወዲ ድማ ከምኡ ዝበለ ይገብር እዩ ኣቦ ንወዲ የፍቅሮ እዩ እሞ ንሱ ዝገብሮ ዘበለ ኩሉ ድማ የርእዮ ንስኻትኩም ምእንቲ ክትግረሙ
ካብዚ ዝዓቢ ግብሪ እውን ከርእዮ እዩ ኣቦ ንምዉታት ከም ዘተንስኦም ህያዋን እውን ከም ዝገብሮም ወዲ ድማ ከምኡ ነቶም ዝደለዮም ህያዋን ይገብሮም እዩ ኩሉ ሰብ ከምቲ ነቦ ዘኽብሮ ገይሩ ንወዲ ምእንቲ ከኽብሮስ ፍርዲ ዘበለ ንወዲ ሃቦ እምበር ኣቦ ንሓደ እኳ ኣይፈርድን እዩ እቲ ንወዲ ዘየኽብሮ ነቲ ዝለኣኸው ኣቦ እውን ኣየኽብሮን እዩ እቲ ንቓለይ ዝሰምዕን በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቶ ንሱ ካብ ሞት ናብ ህይወት ዝተሳገረ እምበር ናብ ፍርዲ ከም ዘይበፅሕ ብሓቂ ብለኩም ኣለኹ እቶም ምዉታት ድምፂ ወዲ ኣምላኽ ሰምዑላ ሰዓት ትመፅእ ንሳ ከዓ ሕጂ እያ እቶም ዝሰምዕዎ ድማ ህያዋን ክኾኑ እዮም ኢለ ብሓቂ ብለኩም ኣለኹ ነቦ ብርእሱ ህይወት ከም ዘላቶ ንወዱ እውን ከምኡ ብርእሲ ክትህልዎ ህይወት ሃቦ ወዲ ሰብ እዩ እሞ ክፈርድ ስልጣን ሃቦ ኣብ መቓብር ዘለዉ ኩላቶም ድምፁ ዝሰምዑላ ሰዓት ክትመፅእ እያ ሰናይ ዝገበረ ናብ ትንሳኤ ህይወት እኩይ ዝገበሩ ከዓ ናብ ትንሳኤ ፍርዲ ክወፁ እዮም በዚ ኣይትደነቑ ቃለ ህይወት የስማዓልና ወንጌል ዮሃንስ 19:15 ሰምዑኒ ደለኹም ጽቡቕ ኣሎ ጽቡቕ ስማዓልና ሃራይ ሽዑ ንሳቶም ንየው በሎ ስቆሎ ኢሎም ጫው በሉ ጲላጦስ ከዓ ንንጉስኩም ዶ ክሰቕሎ በሎም እቶም ሊቃነ ካህናት ከዓ ብዘይ ቄሳር ንጉስ የብልናን ኢሎም መለስሉ ቃለ ህይወት የስማዓልና ኣብተና መምህርቲ ምኒት ዕብራውያን ምዕራፍ 1 ካብ ቁፅሪ 1 ክሳብ ቁፅሪ 5 ኣምላኽ ብወዱ ከም ዝተዛረበ ኣምላኽ ብዙሕ ሰዓን ብብዙሕ መገድን ቀደም ነቦታትና ብነቢያት ገይሩ ምስ ተዛረቦም ኣብዘን ድሕሮት መዓልታት ንኣና በቲ ወራስ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ገይሩ ተዛረበና ንሱ ናይ ክብሩ ነፀብራቕን ቅርፂ ባህሪኡን ከሎ ኩሉ እውን ብሓይሊ ቃሉ ፀዊሩ ከሎስ ምንፃሕ ሓጢኣትና ምስ ገበረ ኣብ ላዕሊ ኣብ ሰማይ ግርማ ተቐመጠ ወልድ ካብ መላእኽቲ ይዓቢ እዩ ካብቶም መላእኽቲ ብዙሕ ዝበልፅ ስም ብዝወረሶ መጠን ክሳዕ ክንዲዚ ካባታቶም በለፀ እስኪ ካብ መላእኽትኸ ንመኖም እዩ ንስኻ ወደ ኢኻ ኣነ ሎሚ ወለድኩኻ ከም ብሓድሽ ድማ ኣነ ኣቦ እኾኖ ንሱ እውን ውሉድ ይኾነኒ ዝበሎ ቃለ ህይወት የስማዓልና ናይ ኤፌሶን 4 ቁጥሪ 5 ሓደ ጎይታ ሓንቲ እምነት ሓንቲ ጥምቀት ቃለ ህይወት የስማዓልና ኣብ ጥቕሲ 6 ሓብትና ሙሉ ወንጌል ዮሃንስ ምዕራፍ 1 ቁፅሪ 3 ንባብ ቁፅሪ 6 ኣቦና ናባኹም እዚ ከዓ ነቲ ዘይምርመር ኣብ ኣምሳሉ እዩ ባዕሉ ቅድሚ ኩሉ ተግባሩ እዩ ንፍጥረቱ ግና ኣይመሳሰልን እዩ ከመይ ካብ ኣብ ዝተወልደ በይኑ እዩ ኩሉ ድማ ብኡ ተፈጥረ እዩ ወንጌል ዮሃንስ ምዕራፍ 1 ቁጥሪ 3 ብኡ ኩሉ ኾነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ኣሜን ቃለ ህይወት የስማዓልና ኣብ ጥቕሲ 8 መወከሲታትና ሓውና ዶክተር ጽጋብ ወንጌል ማቴዎስ ምዕራፍ 7 ቁፅሪ 13 ኣብተና ልኡላ ወንጌል ዮሃንስ ወንጌል ማቴዎስ 18:11 ሓብትና ዕልልታ ወንጌል ዮሃንስ ምዕራፍ 14 ቁፅሪ 6 ንባብ ቁፅሪ 7 ኣቦና ናባኹም ሚቲኹም ዘለኹም ኣቦና ይቕረታ እዚ ሓደ በይኑ ተፈጢሩ ዝተወልደ እንተዝኸውንስ ነይሩ ንባዕሉ ቅድሚ ኩሎም ፍጡራት ኣይምነበረን ነበረ
ግና ከንሱ ፍጡራን ካብኡ ተፈጥሩ ጥራይ ኮይኑ ምስ ፍጡራን ፍጡር ምኾነ ነበረ መናፍቃን ብገግኦም ካብ ዝብልዎ ምስ ኩሎም ፍጡራን ተፈጥረ እንተደኣ ኮይኑስ ንባዕሉ ምስኣቶም ከም ሓደ ካብኣቶም ተቆፅረ ከምዚ እንተዝኸውን ከዓ ኩሎም ፍጡራን ካብኦም ተወልዱ ነበረ እዚ ግና ክሕደት ስለ ዝኾነ ምሕሳቡን ምዝራብን ከቶ ኣይግባእን እዩ ቁጥሪ 8 እታ ካብ እግዚኣብሔር ኣብ ዝተወልደት ጥበብሲ ብዛዕባ እንታይ እያ ተፈጥረት ሰባት ምእንቲ ምኽንያት ድሕነቶም ጥራይ እያ ስጋ ብምልባስ ከዓ ተፈጥረት ኩሉ ሰዓት ትፍጠር ግና ኣይኮነትን እንታይ ዳ እግዚኣብሔር ባዕሉ ዝኸደላ መገዲ ኮይና ጥንቲ ተፈጥረት ነቲ ባኣ ዝኣምን ከዓ ናብ እግዚኣብሔር ተብፅሖ እያ ከመይ ብዘይ ወልድ ሓደ እኳ ናብ እግዚኣብሔር ክቐርብ ዝኽእል የልቦን ወንጌል ማቴዎስ ምዕራፍ 7 ፍቅዲ 13-14 ብሓንሳብ እየን ዘለዋ ጽቡቕ እታ ናብ ጥፍኣት እትወስድ ደገ ርሕብቲ መገዳውን ገፋሕ እያ እቶም በኣ ዝኣትዉ ድማ ብዙሓት እዮም እታ ናብ ህይወት እትወስድ ደገ ግና ፀባብ መገዳውን ቀጣን እያ እቶም ዝረኽብዋ ከዓ ሒደት እዮም በታ ፀባብ ደገ እተው ቃል ህይወት የስማዕልና ወንጌል ማቴዎስ ምዕራፍ 18 ቁፅሪ 10 ፍቅዲ 11 ወዲ ሰብ ንዝጠፍኡ ከድሕን መፂኡ ኣሎ እሞ ቃል ህይወት የስማዕልና ወንጌል ዮሐንስ ምዕራፍ 14 ፍቅዲ 6 ኢየሱስ ከዓ መንገድን ሓቅን ህይወትን ኣነ እየ ብዘይ በኣይ ሓደ እኳ ናብ ኣቦ ዝመፅእ የልቦን ቃል ህይወት የስማዕልና ኣብ ቁፅሪ 11 ኣብትና ትምኒት ምሳሌ ሰሎሞን ምዕራፍ 8 ቁፅሪ 12 ኣዴና ኤልሳቤጥ ወንጌል ዮሐንስ ምዕራፍ 1 ቁፅሪ 14 نباب ቁፅሪ 9 ኣቦና ነባኹም መጽሓፍ በኽሪ ኩሉ ፍጥረት እዩ እንተበለ ፍጡር ኣይምሰልካ ብድሕሪ ዝተባህለ ከምዚ ዝብል ተጻሕፈ ስማዕ ኩሉ ፍጥረት ኣብ ሰማያት ዘሎ ኮነ ኣብ ምድሪ ዘሎ ኮነ ዝረአ ኮነ ዘይረአ ብኡ ተፈጥረ እዩ ክብል ከሎ ብዛዕባ መናፍስቲ ኮነ እቶም ስጋ ዘይብሎም ዘይረአዩ ነባውያን ይብል ዛዕባቶም ዝረአዩ ድማ ስጋውያን ይብል ክፍሊ 37 ቁፅሪ 10 ከም ብሓድሽ ዝቅዱስ ጨርሎስ ኣብ ሻምናይ ድርሳኑ ብዛዕባቲ ኣብ ምሳሌያተ ሰሎሞን ጥበብ እግዚኣብሔር ፈጠረ ንበለት ተባሂሉ ዝተጻሕፈ ቁጥሪ 11 ኣብ መጽሓፍ ምሳሌ ስለ ተጻሕፈ ቃል ከምታ ቀዲምና ዝበልናዮ ነዚ ከዓ ንብል ኣሎና ብዙሓት ካባና እግዚአብሔር ቅድሚ ሁሉ መገዱን ተግባሩን ፈጠረን ዝብል ስጋ ብምልባሱ እዩ በማለት ከምታ ኣብ ወንጌል ቃል ሰብ ኮነ ዝብል ተጻሒፉ ዘሎ ኣሚኖም ይቅበልዎ እዮም ህይወት የስማዕልና ኣብ ምሳሌ ምዕራፍ 8 ቁፅሪ 22 እግዚአብሔር ኣብ መጀመርታ መንገዱ ቅድሚ ጥንታዊ ግብሩ ተገንዘበኒ ቃል ህይወት የስማዕልና ዮሐንስ 1:14 እቲ ቃል ሰብ ኮነ ጸጋን ሓቅን መሊእዎ ከዓ ምሳና ነበረ ከምቲ ነብኡ ሓደ ወዱ ዝኾነ ዘረኸቦ ክብሪ ዝኣክል ክብሩ ረኣና ቃል ህይወት የስማዕልና ኣሚን ጥቕሲ 13 ሓፍትና ህይወት ዮሐንስ ወንጌል ምዕራፍ 10 ጥቕሲ 10-30 ማለት እዩ ክልተ ጥቕሲ 10 ቢብና ናብ 30 ሓፍትና ረዘነት ፊልጵስዩስ ምዕራፍ 2 ቁፅሪ 7 ሓፍትና ሙሉ ወንጌል يقرأ قدامي ملقت يوحنس معرف حموشته قصري 10 نباب قصر 10 وكلته
أبونا نباهم ጥበብ ተፈጥረ እዙን ቃል ስጋ ብምልባሱ እዩ እቲ ንእግዚአብሔር ቅድሚ ኩሉ ፍጥረቱ ዝነበረ ቃል ምስ ካብ ቅድስት ድንግል ዝለበሰ ስጋ ብዘይምልዋጥ ሓደ ኮነ ከመይ ንሱ ኣምላኽ እዩ ፍጥረታት እግዚአብሔር ብጥበብ ተፈጢሮም ብባህሪኦም ጸኒዖም ስለ ዝነብሩ ሕጂ ድማ ጥበብ ጎይታ ቅድሚ ኩሉ ተግባሩ ፈጠረኒ በለት መልክዕ ጉዙ ክትለብስ ብስጋ ተወልደት ጎይታ ፈጠረኒ ደኣ በለት እምበር ኣብ ፈጠረኒ ኣይበለትን እዚ ግና ወልዲ በይኑ ነብኡ ንምግላጥ ጥራይ ኣብ ዝዛረበሉ ግዜ ኣቦይ ኢሉ ክሰምዮ ከም ዘለዎ ዘመልክት እዩ መልክዕ ጉዙ ብምልባሱ ድማ ምስ ባዕሉ ስጋ ብምፍጣር ሰብ ኮነ ምእንቲ እዚ ከዓ ጎይታ ፈጠረኒ ደኣ በለ እምበር ኣቦይ ፈጠረኒ ኣይበለን الهوات اوكي يوحنس معرف 10 قصر 10 قصر 30 سراقي بجكا سرق كحردن كطفئن يلو ኣይመፅን እዩ ኣነ ግና ሂወት ምስተረፋ ምእንቲ ክረኽባ እየ ዝመፃኹ ኣብታ ቁፅሪ 30 ከዓኒ ኣነን ኣቦን ሓደ ኢና الهوات يسمع لنا ፊልጵስዩስ ምዕራፍ 2 ቁፅሪ 7 መልክዕ ባርያ ወሲዱ ርእሱ ኣሕሰረ ሰብ እውን መሰለ ብንብረቱ ከም ሰብ ኮይኑ ተረኽበ الهوات يسمع لنا قدام يوحنس قدام ملأت يوحنس معرف 5 قصر 10 ንወዲ እስራ ግና ኸ ትወዲ ኣምላኽ መፂዩስ ነቲ በዓል ሓቂ ክፈልጦ ኢሉ ኣእምሮ ከም ዝሃበና ንፈልጥ ኢና ንሕና ኣብቲ በዓል ሓቂ ኣብ ወዱ ኢየሱስ ክርስቶስ ኢና ዘለና እዚ እቲ ናይ ሓቂ ኣምላኽን ናይ ዘለኣለም ሂወትን እዩ ኣሜን الهوات يسمع لنا حبتنا عللتا وانجيل يوحنس 17 21 حبتنا لؤلا رومي 5 قصري 14 خساب 19 حبتنا ممهر تمنيت قدامي بيتروس معرف كلته قصري 23 حاونا دكتور صقاب عبراويان معرف كلته قصري 10 نباب قصري 14 أبونا نباهم ፍጥረቱ ናብ ፍልጠቱ ምእንቲ ክበፅሕ ፍርዲ ጎይታ ብግቡእ ኮነ ከመይ ባህሪ ሰብ ብዲያብሎስን ብሰራዊትን ብፍዳ ተታሒዙ ደኺሙ ነበረ ንሓዋሩ ኣብ ፍዳ ክነበር ግና ኣይገደፎን ምእንቲ እዚ እግዚኣብሔር ነቲ ዝተጎድአ ዝምድና ሰብ ከድሕኖ ደለየ ምድሓን ከዓ ካብ ሓደ ካልእ ክኸውን ኣይፈቐደን ስለዚ ነቲ ሓደ ወዱ ንሱ እውን ጥበቡ ናብ ማህፀን ድንግል ማርያም ወላዲት ኣምላኽ ስጋ ክለብስ ለኣኾ ወንጌል ዮሃንስ ምዕራፍ 17 ፈዲ 21 ዓለም ንስኻ ከም ዝለኣኽካኒ ምእንቲ ክትኣምንሲ ወኣቦይ ከምቲ ንስኻ ኣባይ ዘለኻ ኣነ እውን ኣባኻ ከምኡ ድማ ንሳቶም ኣባና ሓደ ክኾኑ ኩላቶም ሓደ ምእንቲ ክኾኑ እልምን ኣለኹ ምዕራፍ ሮሚ ምዕራፍ 15 ካብ ቁፅሪ 14 ኣሕዋተይ ብዛዕባኻትኩም ሲ ብፅቡቅ قريت على لحبتي معرف 5 ምዕራፍ 5 ካብ ፍቅዲ 14 እስካብ 19 ሞት ግና ካብ ኣዳም ጀሚሩ ክሳዕ ሙሴ ኣብቶም ማዕረ እቲ ኣበሳ ኣዳም ሓጢኣት ዘይገበሩውን ሰልጠነ ኣዳም ከዓ ምስኡ መስሊ እቲ ዝመፁ እዩ ግና ኸ እቲ ውህበት ፀጋ ክንድቲ ኣበሳ ኣይኮነን ብኣበሳ ሓደ ሰብኣይ ብዙሕ ሞቶም
እዮም እሞ እቲ ጸጋ ኣምላኽን ውህበትን ብጸጋ እቲ ሓደ ሰብኣይ ማለት ኢየሱስ ክርስቶስ ናብቶም ብዙሓት እምብዛ ይዓዝዝ እዩ። እቲ ውህበት ከዓ ብመጠን እቲ ሓጢኣት ዝገበረ ሓደ ሰብኣይ ኣይኮነን፣ ፍርዲ ካብ ሓደ ኩነን ንኹነኔ መጸ። እቲ ውህበት ጸጋ ግና ካብ ብዙሕ ኣበሳ ንምጽዳቕ መጸ። ሞት ብኣበሳ እቲ ሓደ በቲ ሓደ ካብ ገዛኡ እቶም ተረፉ ጸጋን ውህበትን ጽድቅን እተቐበሉ ከዓ በቲ ሓደ ኢየሱስ ክርስቶስ ኣብ ህይወት ኣዝዩ ብዙሕ ክግዝኡ እዮም። እምበኣርከስ እቶም ብዙሓት በቲ ዘይምእዛዝ ሓደ ሰብኣይ ሓጢኣት ከም ዝኾነ ከምኡ ከዓ ብምእዛዝ እቲ ሓደ እቶም ብዙሓት ጻድቃን ክኾኑ እዮም እሞ ከምቲ ብሓንቲ ኣበሳ ናብ ኩሉ ሰብ ኮነኔ ዝመጸ ከምኡ ድማ ብሓንቲ ግብሪ ጽድቂ እቲ ምጽዳቕ ንህይወትና ናብ ኩሉ ሰብ መጸ። ቃል ህይወት የስማዕልና። ዕብራውያን 2 ምዕራፍ 10 ዕብራውያን ምዕራፍ 2:10 እቲ ኩሉ ምእንትኡ ኩሉውን ብእኡ ዝኾነ ንብዙሓት ውሉድ ናብ ክብሪ እተዎም ነቲ ርእሲ መድሓኖም ብስቅያት ክፍጽም ተገብኦ። ቃል ህይወት የስማዕልና። ቀዳማይ ጴጥሮስ 2:3 ዘሊለየ ኣለኹ መስለኒ ቅሬታ ቀዳማይ ጴጥሮስ ምዕራፍ 2:23 ምስ ፀረፍዎ መይሱ ዘይፀረፈ መከራ ምስ ኣፅገቦ ከዓ ነቲ ብቕንዕና ዝፈርድ ደኣ ነገሩ ሒቡ ሃበ እምበር ዘየፈራርህ። ቃል ህይወት የስማዕልና። ኣብ ቁፅሪ 17 ሓብትና ረዘነት ግብረ ሐዋርያት 10 ቁፅሪ 38 ሓብትና ዕልልታ ኤፌሶን 1:11 ሓብትና ሙሉእ ዕብራውያን 2:18 ንባብ ቁፅሪ 15 ቃል ንሱ እውን ጥበብ ከዓ ነቲ ኣብ ፍዳ ዘሎ ሰብ ከድሕኖ ብዘይ ምልዋጥ ነፍሲ ዘላቶ ስጋ ወሰደ። ንባዕሉ ክረብሕ ኢሉ ኣይኮነን፣ እንታይ ደኣ ስጋ ልዕሊ ብዙሕ ሓይልታት ብምግባር ምእንቲ ክግለጽ እዩ። ብዛዕባኡ ከም ተባህለ መንፈስ እግዚኣብሔር ኣባይ ኣሎ፣ ምእንቲ እዚ ከዓ ቀብኣኒ ንድኻታት ከበስሮም፣ ምቁስላት ልቢ ክሕውዮም፣ ንምሩኻት ናጽነት ክእውጅ፣ ዕውራት እውን ክርእዩ፣ ነቲ ሓሪቲ ዓመት እግዚኣብሔር ድማ ክሰብኽ ለኣኸኒ በለ። ቁፅሪ 17 ከም ብሓድሽ ቅዱስ ጴጥሮስ ብዛዕባ ጎይታና ኢየሱስ ክርስቶስ ንሱ ካብ እግዚኣብሔር ብመንፈስ ቅዱስን ብሓይልን ሰብ ከም ዝኾነ ፀሓፈ። መፂኡ ድማ ነቶም ዲያብሎስ ዝዋግኦም ዝነበረ ድሓኖም። እምበኣር ኢየሱስ ክርስቶስ ሰብ ዝኾነ ከምዚ እዩ። ንሱ ዝሞተን ዝተንስአ ኣብ ህያዋንን ሙታንን ምእንቲ ክፈርድ እዩ እምበር ንኾንቱ ኣይኮነን። ንሱ ስጋ ከም ተዋሃደ ንሱ ሞተ፣ ተንስአ ከዓ እዚ ድማ ነቲ ብዛዕባኡ ተፀሓፈ ምእንቲ ክፍፅም እዩ። ቃል ህይወት የስማዕልና። ግብረ ሐዋርያት ምዕራፍ 10 ቁፅሪ 38 ማለት ብዛዕባ ኢየሱስ በዓል ናዝሬት ኣምላኽ ብመንፈስ ቅዱስ ብሓይልን ከም ዝቐብኦ ኣምላኽ ምስኡ ስለ ዝኾነ እናዞረ ጽቡቕ ከም ዝገበረ ነቶም ሰይጣን ዝሰዓሮም ኩሎም ከዓ ከም ዘሕወየ ንስኻትኩም ትፈልጡ ኢኹም። ስለኣላት ቃል ህይወት የስማዕልና። ኤፌሶን ምዕራፍ 1 ፈድ 11-12 ብሓንሳብ እየን ገባላ
نحنا قدم بكريستوس تسفى زقبرنا نوداس يخبرو منتي كنكون نحنا بتقولو كم تمخري فقادو بحسابو زقبر قدم التمدبنا نتعدل رستي بو رخبنا يو الهوت يسمع لنا ዕብራውያን ምዕራፍ 2 ብቕዲ 18 ንሱ ባዕሉ ክፍተን ከሎ ተሰቒዩ እዩ እሞ ነቶም ዝፍተኑ ክረድኦም ይከኣለ እዩ። ኣሜን። الهوت يسمع لنا عدنا إلسابيت مثالية معرف شومنتا قصر 22 مثالية سلومون شومنتا 22 درخو مثالي بإذ الكب أبولي كده عند الدهري مزمور داويت مالتي الدهر مزمور داويت حبتنا هيوت إسياس شوعات 14 مثالي حبتنا رزنت ماتيوس حدث 18 قصاب إسرا حبتنا لؤلاء لوقاس حدث 34 نباب قصر 18 أبونا نباهم كم قال مصحفتي لعل كل فطرتهم انت خون تولده ጥበብ ጎይታ ፈጠረን ዝበለት ከዓ ኣብ ማህፀን ድንግል ማርያም ንባዕሉ ስጋ ምፍጣሩ ዘመልክት እዩ። እዚ ድማ እነሆ ድንግል ክትጸንስ እያ ወዲ እውን ክትወልድ እያ ስሙ ድማ ኣማኑኤል ተባሂሉ ክስመዕ እዩ ትርጉሙ ከዓ እግዚአብሔር ምሳና እዩ ማለት እዩ። ዝተባህለ ትንቢት ምእንቲ ክፍጸም እዩ። እግዚአብሔር ምእንቲ ምሳና ክኸውን ከዓ ድንግል ሰብኣይ ከይፈለጠት ጠነሰት ብምውላዳ እግዚአብሔር ምስ ሰብ ምእንቲ ክኸውን ከዓ ولدت الهوت يسمع لنا أدينا رزنت أدينا إلسابيت هو رمونتا عسران كرتان هو እግዚአብሔር ቅድሚ ኩሉ من ጥንታዊ ግብሩ ወለደኒ الهوت يسمعنا آمين إسياس شوعات 14 إسياس شوعات 14 ስለዚህ እግዚአብሔር ባዕሉ ትምህርቲ ክህበኩም እዩ እንሆ ድንግል ክትጠንስ ወዲ ከዓ ክትወልድ እያ ስሙ እውን ኣማኑኤል ክትስመዕ እዩ እዩ ኣሜን تسمعنا ماتيوس معرف حدي كاب 18 እስካብ 20 ልደት ኢየሱስ ክርስቶስ ከምዚ እዩ ኣዲኡ ማርያም ንዮሴፍ ተሓፅያ ከላ ከይተራኸቡ ብመንፈስ ቅዱስ ተኒሳ ተረኽበት ዮሴፍ ሕፅያ ጻድቕ ሰብኣይ ነበረ እሞ ብሕቡእ ክሓድጋ ሓሰበ እምበር ክገልፃ ኣይፈተወን ንሱ እዚ ክሓስብ ከሎ እንሆ መልኣኽ እግዚአብሔር ብሕልሚ ተራእዩ ከምዚ ኢሉ ዮሴፍ ወዲ ዳዊት እቲ ሕፂትኻ ማርያም ጠኒሳቶ ዘላ ካብ መንፈስ ቅዱስ እዩ እሞ ንምውሳዳ ኣይትፍራህ الهوت يسمع لنا ወንጌል ሉቃስ ምዕራፍ 1 ቁጥሪ 34 ማርያም ድማ ነቲ መልኣኽ እዚ ኸ ሰብኣይ ከይፈለጥኩስ ከመይ ኢሉ ክኸውን እዩ በለቶ الهوت يسمع لنا أدينا بري تنبيت إسياس 49 قصري 5 خصاب 7 نباب قصر 19 أبونا نباهم أسعبو مدحن كريستوس بأخذ نبي إساياس بزعبا خاب دنقل مولادو خمز بله بزوح مقبارات من تكاومن نقد يأكب كآخذ النعن نتبتبتون هزبي إسرائيل كأكبن من تزنا قرزي أما هسان دنقل ولاديت እግዚአብሔር بشقا تولده إذا دمعنا تقبار እግዚአብሔር تنتن قداماي من تكون إيو الهوت تسمع لنا أدينا بري ميتي خنزل لخن استعمل كنت خينه
ሕራይ ኩሉ ንኽብሪ ኣምላኽ ይኹን ኣዴና ብረይ ክሳብ ዝምለሳና ኣነ ኸንቦ በአ ትንቢት ኢሳያስ 59 ቁፅሪ 5-7 እምበኣርሲ እታ ኣነ ባሪኡ ክኸውን ንያዕቆብ ናብኡ ክመልሶ ንእስራኤል እውን ናብኡ ክእክቦ ኢሉ ካብ ማሕፀን ጀሚሩ ዝደኮነኒ እግዚኣብሔር ይብል ኣሎ። ኣነስ ኣብ ዓይኒ እግዚኣብሔር ክቡር እየ ኣምላኸይ ከዓ ሃይለይ ኮነ። እዎ ንሱ ይብል ንነገድ ያዕቆብ ንምትንሳእ ነቶም ዝተረፉ እስራኤል ንምምላስ ባርያይ ምዃንካ ኣዝዩ ሒደት እዩ። ምድሓነይ ክሳዕ ምድሪ ምእንቲ ክበፅሕሲ ብርሃን ኣሕዛብ ክገብረካ እየ። ነቲ ሰብ ዝነዓቆ ህዝብታት ዝፈንፈንዎ ባርያ ገዛእቲ ንዑ እግዚኣብሔር እቲ ተበጃዊ እስራኤልን ቅዱስን ስለቲ እሙን እግዚኣብሔር ስለቲ ዝመረፀካ ናይ እስራኤል ቅዱስን ኢሎም ነገስታት ሪኦም ክትንስኡ መሳፍንቲ እውን ክሰግዱ እዮም ይብል ኣሎ። ስለ ቃላቱ እግዚአብሔር ዝተመስገነ ይሁን። ኣብ ጥቕሲ 19 እውን ንስኣ ተደጊማ ዘላ ኣብ ጥቕሲ 22 ሓውና ዶክተር ጽጋብ ትንቢት ኢሳያስ 45 ካብ 14 ክሳብ 16 ሓብተና ሙሉእ ቆላስይስ ምዕራፍ 1 ካብ 12 ክሳብ 14 ሓብተና ዕልልታ ወንጌል ማቴዎስ ምዕራፍ 5 ቁፅሪ 21 ክሳብ 42 ንባብ ቁፅሪ 20 ኣቦና ናባኹም ኩሉ እቲ ናብ እግዚኣብሔር ቀልጢፉ ዝምለስ ኣብ ማህፀን ዝተጠንሰን ዝተወልደን ነቲ ናብ እግዚኣብሔር ዘብፅሕ ተግባራት ጀማሪ ዝኾነ ኣሰሩ ክስዕብ እዩ። ነቲ ምግባራት ዘለዎ እዚ ምእንትኡ ቀዳማይ ክኸውን ሰብ ኮነ። ቁፅሪ 21 ከም ብሓድሽ እግዚኣብሔር ንነገድ ያዕቆብ ንምእካብን ንህዝቢ እስራኤል ከዓ ንምትንሳእን ኣገልጋሊ ክኾኖ ኣብ ማህፀን ዝፈጠረኒ ከም ዝበለኒ ባዕሉ ይፈልጠኒ እዩ። ክብረይ ድማ ኣብ ቅድሚ እግዚኣብሔር እዩ እሞ ጎይታ ከዓ ሓይሊ ክኾነኒ እዩ። ነገድ እስራኤል ከተጽንዓለይ ምርኻት ያዕቆብ ድማ ክትመልስ እዚ ንኣኻ ድንቂ ነገር እዩ። ወደይ ክሰሚኻ እዮም ሕጂ ድማ ንኩሉ ነገድ ኣህዛብ ኪዳን ገይረካ እየ ክሳዕ ወሰን ምድሪ ድማ መድሓኒት ገይረካ እየ በለኒ። ቁፅሪ 22 ኣብ ማህፀን ድንግል ምክንያት ተፈጥሮኡ እዚ እዩ። ንህዝቢ እስራኤል ንበይኖም ንምእካብ ጥራይ ግና ኣይኮነን እንታይ ደኣ ንኩሉ ክሳዕ ወሰን ምድሪ ንዘለዉ ኣህዛብ መድሓኒ ክኸውን እዩ። እዚኣቶም እቶም ካብ ስልጣን ጸልማት ዘድሓኖም ካብ ገግኦም ምስ ተመልሱ ብትእዛዛቱ ዘብርሃሎም እዮም። ንእግዚኣብሔር ኣምላኽ ጽድቂ ከዓ ኣምለኽዎ። ቃል ህይወት ይስማዓልና። ትንቢት ኢሳያስ ምዕራፍ 45 ካብ ፍቕዲ 14 እስካብ 16 እግዚአብሔር ከምዚ ይብል ጻዕሪ ግብፅን ነገድ ኢትዮጵያን እቶም ነዊሕ ዘቆምቶም ሰብ ሳባን ናባኻ ክሓልፉ ናትካውን ክኾኑ እዮም። ንሳቶም ደድሕረኻ ክስዕቡ ብምቓሑን ድማ ክሓልፉ እዮም እሞ ብሓቂ ኣምላኽ ኣባኻ እዩ። ብጀክኡስ ካልእ ኣምላኽ ከቶ የልቦን እናበሉ ኣብ ቅድሜኻ ክሰግዱን ክልምኑኻን እዮም። ኦ ኣምላኽ እስራኤል ኦ መድሓኒ ብሓቂ ንርእስኻ እትስውር ኣምላኽ ኢኻ። እቶም ጣዖት ዝገብሩ ኩሎም ክሓፍሩን ክድህሉን ብሓደ ነውሮም ክኸዱን እዮም። ቃል ህይወት ይስማዓልና። ምዕራፍ 1 ካብ ጥቕሲ 12 ክሳብ 14 ነቲ ናብ ግደርስቲ ቅዱሳን ኣብ ብርሃን ዘብቃዓና ኣቦ እናመስገንኩ ንሱ ካብ ስልጣን ጸልማት ዘውፅአና ናብታ መንግስቲ ፍቁር ወዲ እውን እተወና ኣብኡ ምድሓንና ማለት ሕድገት ሓጢአት ዘለና ለቐላ
ወንጌል ማቴዎስ ምዕራፍ 5 ካብ ፍቕዲ 21 ነቶም ቀዳሞት እቲ ዝቐተለ ክፍረዶ እዩ እሞ ኣይትቕተል ከም ዝተባህሎም ሰሚዕኩም ኣለኹም። ኣነ ግና ንሓዉ ዘቆጥዐ ዘበለ ኩሉ ክፍረዶ እዩ። ንሓዉ ኣንታ ተኸዳን ጨርቂ ዝበሎ ድማ ኣብ መጋበያ ክፍረዶ፣ ኣንታ ዓሻ ዝበሎ እውን ንገሃነም ሓዊ ክፍረዶ እዩ እብለኩም ኣለኹ። እምበኣር ከ መባእካ ናብ መሰውኢ እንተምፃእካ ሓዉኻ ሒዙልካ ምህላውኻ እንተሓሰብካ ነቲ መባእካ ኣብኡ ኣብ ቅድሚ መሰውኢ ይሕደጎ። ኪድ ቅድም ምስቲ ሓዉኻ ተዓረቕ፣ ድሓር ድማ ተመሊስካ መባእካ ቅርብ። ምስ መባእስትኻ ድማ ገና ኣብ መገዲ ከለኻ ቀልጢፍካ ምሱ ተዓረቕ። እንተዘይኮነስ እቲ መባእስትኻ ንፈራዲ ኣሕሊፉ ከይህበካ ፈራዲ እውን ንጊሊኡ ናብ ቤት ማእሰርቲ ከዓ ተኣቱ። እታ መወዳእታን ቆድራኔትን ክሳዕ ትፈዲ ካብኣ ከምዘይትወፅእ ብሓቂ እብለካ ኣለኹ። ነቶም ቀዳሞት ኣይትዘሙ ከም ዝተባህሎም ሰሚዕኩም ኣለኹም። ኣነ ግና ንሰበይቲ ክብህጋ ዝጥምታ ኩሉ ብልቡ ፈፂሙ ኣብኣ ዘመወ እብለኩም ኣለኹ። የማነይቲ ዓይንኻ እንተ ኣስሓተትካ ካባኻ ጎጥቂጥካ ደርብያ። ብዘሎ ስጋኻ ኣብ ገሃነም ካብ ዝኣቱስ ሓንቲ ኣካልካ እንተ ጠፍአት ይዕሸካ። የማነይቲ ኢድካ እንተ ኣስሓተትካ እውን ካባኻ ቆሪፅካ ደርብያ። ብዘሎ ስጋኻ ኣብ ገሃነም ካብ ዝኣቱስ ሓንቲ ኣካልካ እንተ ጠፍአት ይሕሸካ። ንሰበይቱ ዝፈትሓ ፅሕፈት መፍትሒ ይሃባ ተባህለ። ኣነ ግና ብዘይ ምክንያት ዝሙት ንሰበይቱ ዝፈትሓ ዘበለ ኩሉ ዘማዊት ገበራ፣ እቲ ፍትሕቲ ዘእቱ ድማ ዘመወ እብለኩም ኣለኹ። ድማ ነቶም ቀዳሞት ማሕላኻ ንእግዚኣብሔር ሃቦ እምበር ብሓሶት ኣይትምሓል ከም ዝተባህለ ሰሚዕኩም ኣለኹም። ኣነ ግና እብለኩም ኣለኹ ብሰማያት ኮነ ዝፋን ኣምላኽ እዩ እሞ፣ ብምድሪ ኮነ መርገፂ እግሩ እዩ እሞ፣ ብኢየሩሳሌም ኮነ ከተማ ዓብዪ ንጉስ እያ እሞ ከቶ ኣይትምሓሉ። ካብ ፀጉሪ ርእስኻ ሓንቲ ከተፃዕዱ ወይ ከተፀልም ኣይትኽእልን ኢኻ እሞ ብርእስኻ እኳ ኣይትምሓል። ነገርኩምሲ እወ እወ ኣይኮነን ኣይኮነን ዳኣይኹም። ካብዚ ዝበዝሐ ካብ ትኽፉእ እዩ። ዓይኒ ክንዲ ዓይኒ ስኒ ክንዲ ስኒ ከም ዝተባህለ ሰሚዕኩም ኣለኹም። ኣነ ግና እብለኩም ኣለኹ ንኽፉእ ኣይትቃወምዎ። የማነይቲ መትልዕካ ንዝወቕዓካ ግና ተኻልኣይቲ ምለሰሉ። ነቲ ክማጎተካ ቀሚሽካኻ ክወስድ ዝደሊ ነታ ክዳንካ እውን ሕደገሉ። ሓደ ምዕራፍ ንዝሰሓበካ ክልተ ምዕራፍ ምስኡ ኺድ። ንዝለመነካ ሃቦ ካባኻ ክልቃሕ ንዝደሊ እውን ኣይትኽላእ እዩ። ቃለ ህይወት የስማዓልና። ስለ ቃላቱ እግዚአብሔር ዝተመስገነ ይሁን። ናይ እግዚአብሔር ሰናይ ፍቃድ ኮይኑ ናይ መዝሙር ጊዜና ኣኺሉ ሓሊፉ እውን ኣሎ። ንሎሚ ብመዝሙር ንኣምላኽ ከመስግኖ ንኣምላኽ ክውድሶ ውዕለት ኣምላኽ ክነግር ከስተንትን ትብሉ ወይ ትብላ ብፍላይ ከዓ ቅድሚ ሕጂ ዘሚርኩም ዘይትፈልጡ ወይ ዘይትፈልጣ እንተሊኸን ቅድሚያ ናይ መዝሙር ጊዜና በፂሕና ኣለና። ራይ ኣብትና መምህርቲ ምኒት ራይ ቅድሚያ ክንበን ኢና ዝሓፍ ዘበለ የለን ተሌኹም ቅድሚ ሕጂ ሓብትና መምህርቲ ምኒት ቅድመይ ካልኦት ክዝምራ ዝደልያ ብፍላይ ከዓ ዘሚረን ዘይፈልጣ ዘሚርክን ዘይትፈልጡ ትብለና ኣለና እሞ እንተሊኹም ወይ እንተሊኽን ውዕለት ኣምላኽ ብመዝሙር ምስጋና ኣምላኽ ብመዝሙር ክንገልፅ ንብሉ እንተሊኹም ቅድሚያ ክንበኩም ክብሪ ይሃበልና ሓብትና መምህርቲ ምኒት። ሕራይ ቀፅሊ መምህርቲ ምኒት። ቀፅሊ ሓብትና መምህርቲ ምኒት ኒቲ ክዘለኺ من علو كمخا من علو كمخا من علو كمخا قويتا إيسوس فوسي ينديخا
ኣብ ጊዜ ሕማመይ ፈውሰይ ዝኾነ ኣብ ጊዜ ፀገመይ ኣብ ጊዜ ድኻመይ ሓይለይ ዝኾነ መን ኣሎ ከማኻ ጌታ ኢየሱስ ፈውሰይ እንዲኻ መን ኣሎ ከማኻ ጌታ ኢየሱስ ሓይለይ እንዲኻ መን ኣሎ ከማኻ መን ኣሎ ከማኻ መን ኣሎ ከማኻ ጌታ ኢየሱስ ፈውሰይ እንዲኻ ኣብ ጊዜ ሕማመይ ፈውሰይ ዝኾነ ኣብ ጊዜ ድኻመይ ሓይለይ ዝኾነ መን ኣሎ ከማኻ ጌታ ኢየሱስ ፈውሰይ እንዲኻ መን ኣሎ ከማኻ ጌታ ኢየሱስ ሓይለይ እንዲኻ ሰብ ዘይብለይ ብዙሕ ዓመታት ዝረድእ ልሙስ ኮይነ ትምንባረይ ዘጽልእ ተንስኢልካ ዓራተይ ተልዕል ራሄኻ ከም ሰበይ ደው ክብል ተንስኢልካ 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 ዓራተይ ንኸልዕል መን ኣሎ ከማኻ መን ኣሎ ከማኻ መን ኣሎ ከማኻ ጌታ ኢየሱስ ፈውሰይ እንዲኻ ኣብ ጊዜ ሕማመይ ፈውሰይ ዝኾነ ኣብ ጊዜ ድኻመይ ሓይለይ ዝኾነ መን ኣሎ ከማኻ ጌታ ኢየሱስ ፈውሰይ እንዲኻ መን ኣሎ ከማኻ ጌታ ኢየሱስ ሓይለይ እንዲኻ ጾርዛ ዓለም ምሒር ከቢዱ ከይደክም ፎኪስ ሳርዑት ናይ ፍቕርኻ ክስከም ፀዊዕካኒ ፍጹም ከዕርፍ ራሄኻ ብሕያው ቃልካ ዘለኣለም ዘይዕፀብ ፀዊዕካኒ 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 ፍጹም ንኸዕርፍ መን ኣሎ ከማኻ መን ኣሎ ከማኻ መን ኣሎ ከማኻ ጌታ ኢየሱስ ፈውሰይ እንዲኻ ኣብ ጊዜ ሕማመይ ፈውሰይ ዝኾነ ኣብ ጊዜ ድኻመይ ሓይለይ ዝኾነ መን ኣሎ ከማኻ ጌታ ኢየሱስ ፈውሰይ እንዲኻ መን ኣሎ ከማኻ ጌታ ኢየሱስ ሓይለይ እንዲኻ ድኻም ስጋ ብተኣምራት ተበርትዕ ድኻም ነፍሲ ብትምህርትኻ ትረትዕ ፈውሲ ኢኻ መድሓኒት ስካ ወርትግ ፀዊዐ ጎይታይ ዘይፀግበካ ፈውሲኻ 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 መድሓኒዩ ስምካ መን ኣሎ ከማኻ መን ኣሎ ከማኻ መን ኣሎ ከማኻ ጌታ ኢየሱስ ፈውሰይ እንዲኻ ኣብ ጊዜ ሕማመይ ፈውሰይ ዝኾነ ኣብ ጊዜ ድኻመይ ሓይለይ ዝኾነ መን ኣሎ ከማኻ
ጎይታ ኢየሱስ ፈውሰይ እንዲኻ መን ኣሎ ከማኻ ጎይታ ኢየሱስ ሓይለይ እንዲኻ من كماخا من كيدارك نعاخا هابتي محرت بزوح يغريتا زلكا كزمري مجلس دستاي سلزخونكا مرهاوت بباي كزمري كزمري مجلتي حاجوسي كزمري مجلتي حاجوسي من اللو كمخا من اللو كمخا من اللو كمخا ጎይታ ኢየሱስ ፈውሰይ እንዲኻ ኣብ ግዜ ሕማመይ ፈውሰይ ዝኾነ ኣብ ግዜ ድኻመይ ሓይለይ ዝኾነ መን ኣሎ ከማኻ ጎይታ ኢየሱስ ፈውሰይ እንዲኻ መን ኣሎ ከማኻ ጎይታ ኢየሱስ ሓይለይ እንዲኻ መን ኣሎ ከማኻ መን ኣሎ ከማኻ መን ኣሎ ከማኻ ጎይታ ኢየሱስ ፈውሰይ እንዲኻ ኣብ ግዜ ሕማመይ ፈውሰይ ዝኾነ ኣብ ግዜ ድኻመይ ሓይለይ ዝኾነ መን ኣሎ ከማኻ ጎይታ ኢየሱስ ፈውሰይ እንዲኻ መን ኣሎ ከማኻ ጎይታ ኢየሱስ ሓይለይ እንዲኻ ስለ መዝሙሩ እግዚአብሔር ይኽበር ይመስገን። ስለ ዝተሃበኒ ዕድል የመስገን። ኣገልግሎትኩም ይባረካልና። አሜን አሜን አሜን። ግሩም ዝኾነ ናይ ኣምልኾ መዝሙር፣ ናይ ምስጋና መዝሙር፣ ናይ ተስፋ መዝሙር፣ ናይ እምነት መዝሙር መን ኣሎ ኸማኻ ኣብ ግዜ ሕማመይ ፈውሰይ ዝኾነ ኣብ ግዜ ድኻመይ ሓይለይ ዝኾነ ጎይታ ኢየሱስ መን ኣሎ ኸማኻ ጎይታ ኢየሱስ ፈውሰይ እንዲኻ። ኣዝዩ ነዊሕ መዝሙር እዩ። እቲ ዝመላለስ ዝነበረ ጥራየ ጠቒሰ ደጊመ ንሓብትና መምህር ትምኒት ዝማሬ መላእኽቲ የስማዓልና፣ ነቶም ዝሰማዕና እውን ዝማሬ መላእኽቲ የስማዓልና። ስለዚ ብሕብረት እስኪ ንመዝሙርና ብሓባር ነስተንትኖ። መን ኣሎ ኸማኻ ኣብ ግዜ ሕማመይ ፈውሰይ ዝኾነ ኣብ ግዜ ድኻመይ ሓይለይ ዝኾነ መን ኣሎ ኸማኻ ጎይታ ኢየሱስ ፈውሰይ እንዲኻ እትብልታ መዝሙር ራይ መን ኣሎ ኸማኻ መጽሓፍ ቅዱስና ሲ በኣስ ክንጀምር መን ኣሎ ኸማኻ ትብል ዝጥዕመና ግዜ ዘለና ፍትን ደቦና ኣራይ ኣብ ወንጌል ማቴዎስ ምዕራፍ 8 ኢየሱስ ሓደ ለምጻም ከም ዘድሓደ ካብ ቁጥር 1 እስካዕ ቁጥር 2 ካብ ከረን ክወርድ ከሎ ብዙሕ ህዝቢ ሰዓቦ እዩ። እነሆ ለምጻም መጺኡ ጎይታይ እንተ ትፈቱስ ከተንጽሐኒ ትኽእል ኢኻ እናበለ ሰገደሉ። ኢዱ ዘርጊሑ ፈትየ ኣለኹ ንጻሕ ኢዱ ተንከዮ ብኡኡ ካብ ለምጹ ነጽሐ። እግዚአብሔር መስገን ቃለ ሕይወት የስማዓልና። መን ኣሎ ኸማኻ ጎይታ ኢየሱስ ፈውሰይ እንዲኻ ተኣስሲ ፈዋሲ ማለት ተናበና ኣራይ ንባዕሉ ፈውሲ ብናፃ ተቐቢልኩም ኢኹም እሞ ብናፃ ሃቡ ዝብል እግዚአብሔር መስገን ካብቲ ሕያዋይ ጓሳ ካብዚ ዝተላዓለአን እዘን ትካላት ኣብያተ ጸሎት ናን ፕሮፊት ኦርጋናይዜሽን ንጥቕሚ ስጋ ንንግዲ ንቢዝነስ ዘይኮናስ
ንህይወት ንድሕነት ዝቆማ ትካላት ተባሂለን ካብቲ መምርሒ ናይ ጎይታ ኢየሱስ ክርስቶስ እሞ መን ኣሎ ከማኻ ጎይታ ኢየሱስ ፈውሰይ እንዲኻ ቃል ህይወት የስማዓልና ሃብትና ረዘነት ሃራይ ሃብትና ህይወት ብጣዕሚ ረዘን ትምኒት ሃብትና ብጣዕሚ ጽብቕቲ መዝሙር ቴንኪዩ ኣነ ከዓ ከስተንትና ከለኹ ኣብታ መዝሙር ዳዊት 103 ካብ 1-3 ምስኣት ኸይድ ኮይና ተሰሚዓት ንብታ መን ኣሎ ከማኻ ፈዋሰይ ትብል እያ ኮይና ምስኣ ከበላ ይደሊ እታ ርእስታዊ ንእግዚኣብሔር የፍቅረና እዩ ኣትብል ነፍሰይ ንእግዚኣብሔር ባርኺ ኣብ ውሽጠይ ዘሎ ኩሉ እውን ንቅዱስ ስሙ ይባርኽ ነፍሰይ ንእግዚኣብሔር ባርኺ ነቲ እተገበረልኪ ሰናይ ኩሉ ከዓ ኣይትረስዒ ንሱ ንኩሉ ኣበሳኺ ዝሓድገልኪ ንኩሉ ሕማምኪ ዝፍውስ ኩላታ ተንበበት ፅብቕቲ እያ እታ ምስኣት ኸይድ ኢለ ዝገመትኳ ግን ስካዕ 3 እያ እምበር ዳርጋ ኩላ ምስታ መዝሙር ኸይድ ኮይና እያ ትስማዓኒ ስማዓልና ካብ ረግጥዋ ንኩሉ ሕማምኪ ዝፍውስ ንህይወትኪ ካብ ጥፍኣት ዝብጀዋ ብሳህልን ብምሕረትን ዝኽልለኪ ንድልየትኪ ብሰናይ ነገር ዘበለ ዘጽግብ እግዚኣብሔር ኢሉ ከም በጀኩኡ ከዓ ዝኩሉ ዝገብር ዋላ ሓደ የለን ስለዚ ነፍሰይ ንእግዚኣብሔር ባርኺ ኩሉ ውሽጠይካ ንእግዚኣብሔር ይባርኽ ነፍሰይ ንእግዚኣብሔር ባርኺ ንዝተገብረልኪ ሰናይ ነገር ከዓ ኣይትረስዒ ስለዚ ኢኻ እና ከዓ መን ኣሎ ከማኻ ጎይታ ኢየሱስ ፈውሰይ እንዲኻ እንዳበልና ነመስግኖ ዘለና ቃል ህይወት የስማዓልና ሃብትና ህይወት ሓራይ ሃብትና ዕልልታ ክልተ ኣለዋን እያ ሓንቲ ዘፀአት ምዕራፍ 15 ፍቅዲ 11 ሕራይ ኦ እግዚኣብሔር ኣብ መንጎ ኣማለኽቲ ከማኻ ዝበለ መን ኣሎ ብቅድስና ከማኻ ዝኸበረ ብግርማ ከማኻ ዝተፈርሀ ገባሪ ተኣምራት መን ኣሎ ካልአይተን ከዓ ቀዳመይቲ መልእክቲ ጴጥሮስ ምዕራፍ 5 ፍቅዲ 10 እቲ ብክርስቶስ ኢየሱስ ናብ ናይ ዘለኣለም ክብሩ ዝፀዋዓኩም ኣምላኽ ኩሉ ፀጋ ቅሩብ ግዜ ሓሳረ መከራ ምስ ፀገብኩም ንሱ ፍጹማት ክገብረኩም ከጽንዓኩም ከበርታዓኩም ክስርተኩም እዩ ንዘለኣለም ዓለም ንዕኡ ክብርን ስልጣንን ይኹን ኣሜን ቃል ህይወት የስማዓልና ኣነ ከኣለኹ ቦናይ ኣራይ ኣዴና ብረይ ኣይነኣለ ኣዴና ኣይነኣለን ኣራይ አንተ ወይ አጋጌ እንዴት ደይ ብረይለት መልስ ሲእነ ለካ እኔ ተጋጌ እንኳዕ ብሰላም መጻኹም አሜን እንኳዕ ብሰላም ፀናሕኹም መዝሙር ዳዊት 9:10 ኣንኸራሒ ዘሎ ኣራይሺ ብጣዕሚ ፅቡቅ እግዚኣብሔር ስንጡቕዓት እምባ ብግዜ ፀበባ ከዓ እምባ እዩ ወእግዚኣብሔር ንዝደልዩኻ ኣይተሓድጎምን ኢኻ እሞ እቶም ንስምካ ዝፈልጡ ኣባኻ ክምዕቆቡ እዮም ክብርና ኣምላኽ እግዚአብሔር መስገን እግዚአብሔር ቃል ህይወት የስማዓልና እግዚአብሔር ምስጢሩ ንትሑታት ይገልጽ እግዚአብሔር ምስጢሩ ነቶም ካብ እምነት ዘየለው ዝመስለና ንገልጽ እቶም ኣመንቲ ኢና ንፈልጦ ኢና ዝብሉውንሲ ከምኡ ክገልጽዎ ዘይከኣሉ ኣነ ከዓ እታ ረኣብ ዝገለጸቶ ነቶም ሰለይቲ ኣብ ኢያሱ ምዕራፍ 2:11 እግዚአብሔር ኣምላኽኩም ንሱ ኣብ ሰማይ ኣብ ላዕሊ ኣብ ምድሪ ከዓ ኣብ ታሕቲ ኣምላኽ እሞ ምስ ሰማዕናዮ ልብና መኸኸ ኣብ ቅድሚኹም ድማ ትንፋስ ሰብ ኣብ ሰብ ኣይቆመትን ስለ ቃላቱ እግዚአብሔር ዝተመስገነ ይኹን እግዚአብሔር ኣምላኽኩም ንሱ ኣብ ሰማይ ኣብ ላዕሊ ኣብ ምድሪ ከዓ ኣብ ታሕቲ ኣምላኽ እሞ ምስ ሰማዕናዮ ልብና መኸኸ ኣብ ቅድሚኹም ድማ ትንፋስ ኣብ ሰብ ኣይቆመትን ስለ ቃላቱ እግዚአብሔር ዝተመስገነ ይኹን ኣራይ ኣዴና ኤልሳቤጥ ሚዳ ትገብራ ስለ ቃላቱ እግዚአብሔር ዝተመስገነ ይኹን ሕራይ ሎሚ እንታይ ኢና ተማሂርና ሎሚ እንታይ ኢና ኣስተንቲና ሃይማኖት ኣበው ምዕራፍ 76 ክፍሊ 35
36-37 ኢና ርኢና ብሓፈሻ ካብ ጥቕሲ 1 ክሳብ ጥቕሲ 22 እዚ መልእኽቲ እዚ ናይ መን እዩ? ናይ ቅዱስ ቄርሎስ። ቅዱስ ቄርሎስ መን እዩ? ናይ እስክንድርያ ሊቀ ጳጳስ ኮይኑ ንጉባኤ ኤፌሶን ዝመርሕ ዝነበረ ኣቦ እዩ። ጉባኤ ኤፌሶን ስለምንታይ ተፀዊዑ? ንስጥሮስ ህላዌ ክርስቶስ ካብ ድንግል ማርያም ካብ ማርያም ዝጅምር ኢሉ ፍጹም ህላዌ ናይ ክርስቶስ ተራ ፍጡር ስለ ዝገበሮ ቅድስት ቤተ ክርስቲያን ከዓ ሓደገኛ ዝኾነ ምክንያቱ ክርስቶስ ካብ ማርያም ዝጅምር ተራ ፍጡር ተኮይኑ ዓለም ከዓ ብፍጡር ክትድሕልና ይትኽእልኒ እቲ ሓደ ክርስቶስ እዩ ዘለና ኣብ ክርስቶስ እኮ ሓደ ኢና ብዙሓት ይብሉ እዮም ማለት እዩ ኣብ ክርስቶስ ሓደ ተኮይና ካልእ ዝፈላለ የብልናን ማለት ስለዚ ኣቦታትና ግን መስጢሩ ስለ ዝገለጸሎም እዚ ሓደገኛ ዝኾነ ስሕተት ኣብ እዋኑ ንምእራም ጉባኤታት ገይሮም ምኽር ገይሮም ከምቲ ንሰምዖ ዘለና ብመጽሓፍ ቅዱስ በቃ ኣብነት ካብቲ ኢሳያስ ከነንብቦ ዝጸናሕና እንሆ ድንግል ክትጠንስ ወዱ ክትወልድ እያ ስሙ ከዓ ኣማኑኤል ሰምያ ኣማኑኤል ማለት ከዓ ኣምላኽ ምሳና እዩ እሱ ከዓ መንኩቡ ሓይሉ ኣብ ቅልጽሙ እዩ ንህዝቡ ከዓ ሓጢኣቶም ከድሕኖም እዩ ስለዚ እቲ ኣርእስቲ ክንሪኦ ከለና መን እዩ ተጻሓፊ ኣበየናይ ኩነታት ነይሩ ንምንታይ ዕላማ እዩ ዝጽሕፎ ብምሉእ እዚ ክንሰምዖ ፀናሕና ክርስቶስ ፍጹም ኣምላኽ ፍጹም ሰብ ምዃኑ ምክንያቱ ንስጥሮስ እንታይ ኢሉ ብዙሕ ግዜ ብቐሊላ ዘራርባ ፀረ ማርያም ተራ ሰብ ያወሊዳ ክብሉ ከለው ፀረ ማርያም ዝብል ቃል የውፅኦም ከምቲ ዮሃንስ ጽሒፍዎ ዘሎ ግን ፀረ ማርያም ዘይኮነስ ወንጌላዊ ቅዱስ ዮሃንስ ኣብ መልእኽቱ እንታይ ኢልዎ ዘሎ ቶም ፀረ ክርስቶስ ኣፅራረ ክርስቶስ ኣምላኽነት ናይ ኢየሱስ ክርስቶስ ዝኽሕዱ ተሰጋውነት ናይ ኢየሱስ ክርስቶስ ዝኽሕዱ ፍጹም ኣምላኽ ፍጹም ካሓሲ ፍጹም መድሓኒ ምዃኑ ዝስሕቱ ቤተ ክርስቲያን ንምምላሶም ኩሉ ዝግባእ ፃዕርን ምኽርን ጸሎትን ትዕግስትን ትገብር ኣብ መጨረሻ ግን ሓቀኛ እምነት ክህሉ ስለ ዘሎ ከዓ ውሳኔ ትውስን ማለት እሱ ከዓ ብቃል ኣምላኽ መሰረት ሓውኻ እንተበደለካ ሓንሳብ በይንኻ ኮንካ እንደዘይሰማዓካ ካልኣይ ሳልሳይ ምሳኻ ውሰድ እንደዘይሰማዓካ ንቤተ ክርስቲያን ነገራ ንቤተ ክርስቲያን እንደዘይሰማዓ ግን ከም ኣረማዊ ቆፀሮ ኢሉ ቅዱሳን ኣቦታትና በዚኦም ዝምርሑ ነይሮሞ ናይ ሎሚ ካብ መልእኽቲ ቅዱስ ቄርሎስ ኩሉ እቲ ጥቕስታት ተመሊሽና እንተሪእናዮ እቲ ኣምላኽነት ናይ ኢየሱስ ክርስቶስ ኣብታ መወዳእታ ተጻሒፋ ዘላ ኣብ ሐዋርያ ቅዱስ ጳውሎስ ኣብ ቆላስዩስ ምዕራፍ 1:12 ካብዘን ኣሕዋትና መን ኣንቢባቶ እንታይ ዝብል ሙሉእ ሓራይ ሙሉ ሓብተይ ነቲ ናብ ግደርስቲ ቅዱሳን ኣቦ ብርሃናት ዘብቅዓና ኣቦ እናመስገንኩም ንሱ ካብ ስልጣን ጸልማት ዘውፅኣና ናብታ መንግስቲ ፍቅር ወድውና እተወና ኣብኡ ምድሓንን ማለት ሕድገት ሓጢኣት ኣለና ክብሪ ንዝክርስም ይኹን ነዚ ክርስቶስ እዚ እምበኣር ንስጥሮስ እንቱ ለክርስቶስ ማርያም እዩ ህይወት ናይ ክርስቶስ ካብ ማርያም ዝጅምር ማርያም ከዓ ወላዲት ክርስቶስ እምበር ወላዲት ኣምላኽ ኣይኮነትን ምክንያቱ ንክርስቶስ ተራ ሰብ እዩ ስለ ዝበሎ ማለት ስለዚ ነቲ ኣብ ክርስቶስ ዘሎ ሓይሊ ክገልጽ ከሎ እንታይ ምክንያት ዝህብ እቲ ማርያም ዝወለደቶ ተራ ሰብ ናብ ዮርዳኖስ ምስ ከደ እቲ ቃል ኣምላኽ ሌጎስ ምስ ሓደሮ ብፀጋ ኣምላኽ ኮይኑ ስለዚ ፀጋ ቅብኣት ዝብሉ ምስ ስሕተት ናይ ንስጥሮስ ኣብ ብዙሕ ክንሰምዖም ንኽእል ኢና ኣብ ቤተክርስትያናት እውን ወይ ኣብ ገዳማት ተፀጊዖም ክህሉ ይኽእሉ እዮም ቅብኣት ዝብል ፀጋ ዝብል ናይ ንስጥሮስ ክሕደት ኮይኑ ቤተክርስትያን ኣብ ጉባኤ ኤፌሶን ዝወሰነቶን ዝወገነቶን ክሕደት እዩ ማለት እዩ ስለቃላቱ እግዚኣብሔር ዝተመስገነ ይኹን ስለዚ ነዚ ኢና ከነስተንትን ኣምሲና እሞ ሎሚ ካብዚ ናይ ሎሚ እዚ ተማሂረ እዚ ተረዲኤ ንብሎ ቀዳማይ ነገር ዘስተንተናዮ ዝተረዳእናዮ ብድሕሪ እውን ኣብዚ ናይ ሎሚ ዘይተረዳእና እንተሊ እግዚኣብሔር መልሲ ኣለዎ ቤተክርስትያን መልሲ ኣለዋ ቅዱሳት መፅሓፍትና መልሲ ኣለዎም ሕጂ እንደዘይ መፃልናት መልሲ እውን ኣቦታትና መማህራንን ቅዱሳት መፅሓፍትና እንተወኪስና ክምለስ ዝኽእል እሞ መጀመርያ ዘስተንተናዮ ኣብዚ ናይ ሎሚ ብድሕሪኡ ከዓ ዝኾነ ሕቶ እንተድልየና ከዓ እቲ ግዜ ናይ ጉባኤ እዩ ማለት እዩ
الراي كابزنا يلومي زستنتنايو استردعنايو كابزنا يلومس سيات رديات ننبلو حنت قلب انتون حنت حساب انتون ربنا نبر حركة فناني كابزا سكرين زلا بس لو جونا سنين عارفين ده الراي أما أصل من كل مخنيا في تفاصيله زين حزب إسرائيل وينهم يتعب ترى أي جنا أيقونة إنت أرانا كلهم سووا سين بكر مزلوا وحزب نرحانك وهون زيادة وثم ثم فاصل تام سألنا زرحان شاقيقوا مستمر بدأ إجازة زور حلو يوم سامي الله تركها عن لقوه أنت سجل بس لنا تنقيس كريستوس كده تفرع أنت رح يكون نقولنا تم مثلنا أنت أنا حط عن كل كريستوس ما يبقى كنت خلنا ما يتقول وين ثلاثة عشرة شدة يسوع كريستوس كنت كل ورد سكال زبلا الله يا حتى يسوع كريستوس سمعنا لك إسرائيل أبوهم سلسلة ودو نعم راح يقولوا زي كونس نقولنا مخانها كانت صحيح يا أهل الليلة أبونا شخص بس لكن ما أدري كيف زريابه الهيوت يسمع لنا حاونا دياكون قرماي زمنا قلقلوت كايبارخ نابز عبي قلقلوت نابز عبي كبري يبقى أخا أملخ بحكي نهزب إسرائيل نبينهم نمكاب ترايقنا أيكوناني ملاك ما بسر قدوس كبريل ملاخ نتوم قواسوت ምናልባት እዚ ትንቢት እዚ ከም ሰብተ ዝኸውን ነይሩ ነቶም ዝፅበይዎ ዝነበሩ ትንቢታት ዝቆፅሩ ብቲ ቤተ መቅደስ ኣብ ዝለዓለ ናይ ፍልጠትን ናይ ማዕርግን ናይ ኣገልግሎትን ቦታ ዝሓዙ ዘይኮነስ ነቶም ብቑዓት ኮይኖም ዝተረኽቡ ብታለይቲ ነቶም ጓሶት ኣብ ወንጌል ሉቃስ ምዕራፍ 2 ቁፅሪ 10-11 እቲ መልኣኽ ድማ እነሆ ሎሚ መድሓኒት ኣብ ዓዲ ዳዊት ተወሊድልኩም ስለ ዘሎ ንሱ ከዓ ክርስቶስ ጎይታ እዩ ምስ በለ ንኩሉ ህዝቢ ዝኸውን ዓበ ሓጎስ ኣበስረኩም ኣለኹሞ ኣይተፍርሑ ንኩሉ ህዝቢ ዝኸውን ሓጎስ ሎሚ መድሓኒት ኣብ ዓዲ ዳዊት ንኩሉ ክርስቶስ ንኩሉ ሰብ ወሪዱ ተወሊዱ ንኩሉ ሰብ ተሰቂሉ እቶም ዝድሕኑ ግን ነቲ ዝተገብረ ውዕለት ኣሚኖም ተነሲሖም ንዕኡ ከም መድሓኒት ዝተቐበልዎ ጥራሕ እዮም ክርስቶስ ግን ንኩሉ ዓለም ተሰቂሉ ክሳብ መወዳእታ ዓለም ንዝመፅእ ከዓ ብቑዕ መድሓኒት እዩ እግዚአብሔር ይደግፍካ ሓውና ግርማይ ቃል ህይወት ይስማዓልና ሕራይ ካልኦት ሎሚ ከም ፈቃድ እግዚአብሔር ዝረአናየ ምናልባቶም ድሕር ኢልና ዝኣተና ሃይማኖት ኣበው ምዕራፍ 76 ካብ ጥቕሲ 1 ክሳብ 10 ክሳብ 22 ሰለስተ ክፍልታት ማለት 35 36 37 ኢና ክንርኢ ኣምሲና ከም ፈቃድ እግዚአብሔር قرب دقائق ኣለዋና ከም ፈቃድ እግዚአብሔር እቲ ግዜ ከዓ ናይ ህዝቢ ግዜ እዩ ንዓና እውን መልሲ ካብ ጉባኤ ክመፅእ ከሎ ክሳብ ክንደይ ሰብ ይርድኦ ኣሎ ንቕልጥፍ ዲና ዘለና ንድንጉ ዲና ዘለና ዝያዳ ምግላፅ የድልዮ ድዩ ዝያዳ ግዜ የድልዮ ድዩ ክንፈልጥ ስለ ዝሕግዘና ትርዳእና ሓደ ሓንቲ ወይ ትገልፆ ንብዙሓት ንበረኸት ንብዙሓት ንመረዳእታ ክኸውን ስለ ዝኽእል ነተን ግዜና ንጠቐመለን راي حبتنا عللتا ንእሽተይ ክፍትናታ ክፍሊ 37 ካብ ፍቕዲ 10 ሳብ 12 ዘላስ ስለ ጥበብ ትዛረብ እሞ ጥበብ እግዚአብሔር ፈጠረኒ በለት ተባሂሉ ተጻሕፈ ትብል ሞኒ ጥበብ ከኣስ ክርስቶስ ምዃኑ ንክርስቶስ ምፍላጥ ማለት ከዓ መንገድን ሓቅን ህይወትን ኣንየ ስለ ዝበለ መንገድን ሓቅን ህይወትን ትፈልጥ ኣለኻ ማለት እዩ
ንክርስቶስ ምስ ፈለጥካ ከዓ በቲ እሱ ዝህበካ ዝገልፀልካ ከዓኒ ልቦና ክህልወካ ፍልጠት ክህልወካ ምስትውዓል ክህልወካ እዩ ስለዚ ንዕኡ ከስተንትና ፀኒሕ ማለት እዩ ንሕፅር ዝበለ ቃል ህይወት የስማዓልና ዓባይ ነገር እያ እግዚአብሔር ኣብ መጀመርታ መገዱ ቅድሚ ጥንታዊ ግብሩ ተገንዘበኒ ወይ ፈጠረኒ ትብል ቃል እታ ኣርዮስ ወልዲ ፍጡር ይኽብል ዝበላ ምክንያት ዝኾናውን ነዚኣ እዩ ማለት ካብዚኣ እዩ ዝብገስ ቅድሚ ኩሉ ተግባሩ ፈጠረን ምክንያቱ ሓደ ቃል እዚ ንሪኦ ዘለና ብብሉይ ኪዳን ይጅምር እሞ ብሓዲስ ኪዳን ከዓ ይውድእ ኣብዛ ዘለና ሕጂ እንድሕር ሪኢና ስክሪን እንድሕር ሪኢና ምሳሌ ኢሳያስ ኣሎ ማቴዎስ ሉቃስ ከዓ ኣለዉ ማለት እዩ ትንቢት ብኸመይ ተዋሂቡ ነይሩ ዳሕራይ ኣብ ፍጻሜ ከመይ ተፈጺሙ ብሓዲስ ኪዳን ናቱ ነዚኣ እግዚአብሔር ካብ መጀመርታ መገዱ ቅድሚ ጥንታዊ ግብሩ ተገንዘበኒ ወይ ፈጠረኒ ኢየሱስ ክርስቶስ ፍጹም ኣምላኽ ፍጹም ሰብ እዩ ተፈጠረኒ ዝብሎ ዘሎ ብዛዕባ ተሰጋውነቱ ብዛዕባ ሰብ ምዃኑ እንድሕር ሪኢና ኣብ ወንጌል ዮሃንስ እንተመፂና ግን እቲ ቃል ብመጀመርታ ነበረ እቲ ቃል ኣብ ኣምላኽ ነበረ እቲ ቃል ከዓ ኣምላኽ ነበረ ኩሉ ብኡ ኾነ ብዘይብኡ ከዓ ዝተፈጥረ የልቦን ኢሉ እቲ ቃል ኣምላኽ እቲ ቃል ኣብ ኣምላኽ ነበረ እቲ ቃል ምስ ኣምላኽ ነበረ እቲ ቃል ከዓ ኣምላኽ ነበረ እቲ ቃል ከዓ ኩሉ ዝፈጠረ እዩ ኩሉ ዝፈጠረ እንተዳ ኮይና ከዓ ፍጡር ክኸውን ኣይክእልኒ ስለ ቃላቱ እግዚአብሔር ዝተመስገነ ይሁን ዓብይ ነገር የክስተንቲንኪ ሕልታ ሃብትና ቃል ህይወት የስማዓልና هراي كالوت هراي كالوت لومي زي استنتينا ويكازيا عبرهت الليل كابتن بابنا هيمانة أبو يخون كابتن زنببنا مسحف قدس يخون زي عبرهت الليل نولو اتجزينا يقوبا اي هراي زغانا حساب تلوهن قبلنا أبونا بملأك السلام على معدان كهبنا ناب أود مهرت بخبري عدم الرأي أبونا كلهم سلام كمي كنيهم كبرنا بسجانان نعم لاخيكم أبونا قاله وتسمع لنا كم وانت زمره مزمور زمر كافتنا تمنيت نثا مزمور بتقسي زسنخما سخنخنا تتوهبنا نبابات كنا نبب كابزي نايا قدس كيرلس معرف 7-6 كان بوزم سناون تردعكم زسنتنكم حسابكم كتبوا كتبا زمسكم كلكم زيابير زمن أقلقلتكم يبارخ تقولوا خنا بمهارو زمسنا بزعبا تسقاونا كرسوس بزعبا مسيرة سقاوية يو كن مهار أمسينا نبزعتو زعنقفو زنبرو نتي كاب دنقلة مولادو كم تارا سب كاب 70 سبيتن زولد ودي يسيف ود مريم دين دابلو زعنقفو زنبرو ساتهم نبعلهم تقاقيهم ون نخالق نمققاي نعنقفات زخونو زنبرو نعوهم ملسي نمهبن نحنا دما نتقنو نيبوتاتنا بيت كريستيان تفلتهم بيت كريستيان أبوتاتي لا تقبلتهم كم متحف قدس زي وصمو كاسم بأوريتن بحدش كيدانن إنا قبرو ملس زهابو زصحافو نزرتع زرتعو نزوسن دوسنو نحنا دما أشرم كنكتليلنا إنانتي قالهم زولو نمهر زلنامو تماهيرنا أبتنساتهم صني عملو سام وداتا زنبرو نحناون كسام وداتا أبو صنيعنا كنبر እግዚአብሔር ንኹልና يحجزنا أبتي كفلي
36 ቁጽሪ 3 ከም በሐድሽ ድማ ኣብቲ መዝገብ ዝስመ ዳግማይ መጽሓፉ ኣብ 7ይ ክፍሊ ከም ዝበለ ብዛዕባቲ ኣብ መልእኽቲ ጳውሎስ ናብ ሰብ ቆሎስየ ዘሎ ቃል ክርስቶስ ነቲ ዘይረአ እግዚአብሔር ኣምሳሉ እዩ ቅድሚ ኩሉ ፍጥረት ድማ ነበረ ምክንያቱ ከምቲ ኣቦና ክብልዎ ጸንሑ ሰብ ኮይኑ ተወሊዱ ኣብ ሩባ ዮርዳኖስ እዩ ሓዲርዎ እና ተባህለ ብዙሕ ዕንቅፋት ስለ ዝበሃል ዝነበረ ንምንታይ እዩ ጠቂሱ ቅዱስ ቄርሎስ ሐዋርያ ቅዱስ ጳውሎስ ናብ ሰብ ቆሎስየ ዝጽሓፎ መልእኽቱ ምዕራፍ 1 ንሱ መልክዕ ባርያ እቲ ዘይረአ ኣምላኽ በኽሪ ኩሉ ፍጥረት እውን እዩ ንሱ መልክዕ ባርያ እቲ ዘይረአ ኣምላኽ በኽሪ ኩሉ ፍጥረት እውን እዩ ኢሉ ክርስቶስ ነቲ ዘይረአ ኣምላኽ ኣምሳሉ እዩ ቅድሚ ኩሉ ፍጥረት ድማ ዝነበረ እዩ ንእግዚአብሔር ኣቦሲ እንታይ ገበሮ ኣግሃዶ ኢና ንብል ምክንያቱ ንእግዚአብሔር ኣቦ ዝረአዮ ዋላ ሓደ የለን ኣልቦ ጉመራ ዘርእዮ ለእግዚአብሔር ኣብ ዋላ ንምሽው እንታይ ኢልዎ ገጸይ እንድሕር ሪኢኻሲ ክትነብር ኣይትኽእልን ኢኻ ኢልዎ ክርስቶስ ግና ንእግዚአብሔር ኣቦ ከም ዘግሃዶ ዋላ ኣብ ሩባ ዮርዳኖስ ናይ ጥምቀት እንተርኢና እውን ክርስቶስ በኣካለ ስጋ ኣብ ሩባ ዮርዳኖስ ከሎ መንፈስ ቅዱስ እውን ኣምሳል ርግቢ ከም ርግቢ ተመሲሉ ኣብ ልዕሊ ክርስቶስ ክቕመጥ ከሎ እግዚአብሔር ኣቦ ግና ብዓይኒ ኣይተራእየን ብቃል ብድምፂ ጥራሕ ተሰሚዑ ብኡ ሰመርኩ ፍቱው ወደይ እዚ እዩ ዝብል ድምፂ እዩ ተሰሚዑ ሕጂ ነቲ ዘይረአ እግዚአብሔር ኣቦ እንታይ ገበሮ ኣግሃዶ ቅድሚ ኩሉ ፍጥረት ድማ ዝነበረ እዩ እሱ ፍጡር ኣይኮነ እንታይ ደኣ ፈጣሪ እዩ ኣብታ ጸሎተ ሃይማኖትና ኩሉ ግዜ ንሪኣ ኢና ዝረአን ዘይረአን ዝፈጠረ ኩሉ ኣብ ምድሪ ዘሎ ይኹን ወይስ ኣብ ሰማይ ብዘካው ብዘይብኡ ብኻልእ ዝተፈጥረ የልቦን እና በልና ብዛዕባ ጎይታናን ኣምላኽናን መድሓናን ኢየሱስ ክርስቶስ እታ መሰረት ወይ ድማ መግለፂት እምነት ተዋህዶና ዝኾነት ጸሎተ ሃይማኖት እውን ብኣይና ንጅምር ማለት እዩ እሞ ኣብዚ ምዕራፍ ክንበበልና ዘምሰየ ነቶም ብዙሕ መዐንቀፊ ንቃል ወንጌል እናጠዋወዩ ከምቲ ዝደለይዎ ድማ እና ተረዲኦም ንኻልእ ድማ ከጋጊ በቲ ተረድኦም ድማ ንኻልእ ከረድኡ ዝሓስቡ ካብ ሓድሽ ኪዳን ይኹን ካብ ብሉይ ኪዳን ይኹን ብመጽሓፍ ቅዱስ ገረም እዮም ኣቦታትና ዝምልሱ ነይሮም እሞ እዚ ሕጂ ንሕና እንመሃሮ ዘለና ድማ መልስና መልስ ቦታትና ቃልና ድማ ቃል ኣቦታትና ነቶም ቀዳሞት ኣቦታትስ እንታይ ኣሰኣሰረ እምነቶም እናሰዓብኩም ዘክርዎም እዩ ዝብለና እሞ ንሕና ድማ ኣብ ዓለም ሓድሽ ነገር የለን እቲ ኣብ ዘመኖም ዝነበረ ሕጂ እውን ኣሎ ሕጂ መልሲ ከይንስእን ድማ ኣቦታትና መልሲ ኣዳልዮምልና እዮም ሓሊፎም በረኸቶም ሕደረና ንሕና ጥራሕ ነቲ ዘዳለውልና መልሲ ኣንቢብና ክንርድኦ ተረዲእና ድማ ክንነብረሉ ነብስና ክንሕልወሉ ኣብ እምነት ድማ ክንጸንዓሉ ከምቲ ኩሉ ግዜ ንብሎ ዝበሃለና ቃል ኣምላኽ መካትዕ ይኮነን
ቃል አምላኽ መቋየቁ ይኮነን ጥቅስ ሕጀ ክምልሰሉ ጥቅስ ሕጀ ድማ ከምዚ ኢለ ክካራኸረ ንክርክር ኣይኮነን ቃል አምላኽ ንሕና ካብ ጎቦ ካብ ክሕደት ክንድሕነሉ ገጽ አምላኽ ክንሪእየሉ ኣብታ ጥንታዊት እምነት ድማ ክንጸንዓሉ እዩ መጥራሕ ንመካትዒ ንመርትዒ ኢልና ቃል አምላኽ ነንብብ እንድሕር ኮይና ከይንኸስር እንታይ ደኣ መጀመርያ ሕልናና ዝረትዓና ንዓና ድማ መገድና ዘቕንዓና ካብ ስሕተት መገዲ ዘድሕነና ዝተባሃልናዮ ዘፈጽመና ኩሉ ምስጢራት ቤተክርስትያን ድማ ተኻፈልቲ ዝገብረና እዩ ክኸውን ዘለዎ እሞ ነዚ ምሸት እዚ ዝሃበና ኣምላኽና ክብሪ ምስጋና ንዑ ይኹን ኣነ ነዚኣ ነዛ ቁፅሪ ክፍሊ 36 ቁፅሪ 3 ኣስተንቲነ እሞ ምናልባት ሓያለ ደቂቕ ከለና ጀሚረ እሞ 7:53 ኣሎ 7 ደቂቕ ኣለዋና ገለ ሓሳብ ዘሎና እንተሊና ወይ ድማ ኣቦና ድማ ተለኩም ኣነ ብዚኣ ወዲእ ኣለኹ ቃለ ህይወት ይስማዓልና ኣቦና ሕራይ ኣቦታት ኣዴታት ኣሕዋታት ከምኡውን ውሉድ ኣቦና ነተን ዘለቕዋ ደቃይቅ ክዓድል ምናልባት ካብ ጉባኤ ዝመፅእ ርእይቶ ሕቶ ያስተንትኖ ከይህሉ ኢሎም ዕድል ሂቦምና ኣለዉ እሞ ዝኾነ ሓሳብ ተድሊና ምልክት ግበሩለይ ዝኾነ ዘስተንተናዮ ወይ ሕቶ ወይ ርእይቶ እንተሊ ሕራይ ናባኹም ኣቦና ብጸሎት ክትዓጽውልና يا ربنا اسمع بولد ومنفس قدس هذا أملك أمين قدس الجابير أملكنا سلا كله تمسجن إذا معلت زيان إذا مش زيان إذا جبا إذا تخافلتن سلا تكبر كنا كبر المسكان أخايكون إذا جبا إذا ما أملكنا كم تم بيت كريستيان قدسنا أم تقبيلا كل جزينا ذكرتهم نمصحفهم ድማ መወከሲ እናገበረት ሕጃቶ ዘላ ኣሰሮም ክንክተል ንዓታቶም ክንመስል ካብ በረኸቶም በረኸት ካብ ረዲኤቶም ረዲኤት ክንካፈል ድማ ሓግዘና ኣቦታትና ምባል ጥራሕ ኣስማቶም ክንፅውዖም ዘይኮናስ ንቦታትና ብስራሕና ብግብርና በካይዳና ንዖም ክንመስል ኣምላኽና ሓግዘና ካብ ፈተና ካብ ተፈቲና መውዳቕ ድማ ድሕነና ንዓለም ሰላም እዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና እዛ ኣብ ማእኸላይ ምብራቕ ኹን ኣብ ተፈላለየ ኩርናዓት ዓለም ንዓይኒ ዘንብዕ ልቢ ዘሰንብድ ሕልና ዘዕርብ ንእዛን ድማ ዝኽኩሕ ንሪኦ ንሰምዖ ዘለና መዓት ስኻቁረልና ይኣክል በለልና ነቶም ተዓበዩ ትሕት ኣብለልና ነቶም መን ከማና ዝብሎ ኣምላኽና ፈረስቲ ምዃኖም ኣረዳእልና ነቶም ዝጨከኑ ኣረህራሃልና ንኩሎም ድማ ኣብ ሰላም በረኸት ዕብየት ኣሎማ ኣምላኽና ናብ ሰላም ናብ ዘተ ናብ ዕርቂ ገጾም ክመፁ ድማ ንኩሎም ንልቦም ተንክፍ ንኣእምሮኦም ለውጥ ናተሓሳስቦኦም እስኻ ግዛእ እግዚኣብሔር ኣምላኽና ንሕና ድማ ስለዚ ንሪኦ ዘለና መዓት ኩሉ ድማ እስኻ ኢኻ ትቁረሞ ናባኻ ክንፀሊ ኣዳውና ክንዝርግሕ ልብና ክንከፍት እስኻ ሓግዘና ጾምና ባርኸልና ቀድሰልና እስኻ ትሪኦ እስኻ ትቕበሎ ጾምን ጸሎትን ስባኤን ግበረልና ኣብ ፍጻሜ ኣብ ድሮ ሆሳኢና ኣብፅሒኻና ኣለኻ ኣምላኽና እዶቶ ሆሳኢናኻ ብድሓነ ሰላም ኣብፅሒኻ ሰሙነ ሕማማት ብድሓነ ፈፂምካ ብርሃነ ትንሳኤኻ ድማ ብድሓነ ሰላም ኣብፅሓና እዚ ትንሳኤ እዚ ኣምላኽና ካብ ሞት ግብሪ ናብ ህያው ግብሪ እንትንሳኣሉ ትንሳእየ ግበረልና ንፍቓድ ስጋ ቀቲልና ብፍቓድ መንፈስ እንትንሳኣሉ እናዓብየሉ ግበረልና ኣምላኽና ኣብዛ ሰዓት እዚኣ ብጸሎት ዘክሩና ዝበሉና ንፈልጦም ዘይንፈልጦም ንኩሎም ንሕና ቁሩብ ኢና ንፈልጥ ስኻግና ንኩሉ ሕሙም ትፈልጥ ኢኻ እሞ ስለ ኩሎም ሕሙማት ልምነካ ኣለና ኢድካ ኢድ ምሕረት ዘርግሓሎም
ኣብ ሓዘን ዘለው ፀናንዓልና ተጨኒቆም ዘለው ርህወሎም ጠሚዮም ዘለው ንስዓዮም ብስጋ ኣብ ነፍሲ ተኣስሩ ትሓዮም ፋሕ ዝበለ ኣክቦም ኣብ ፀባን ዘሎ መሰሮ ፍጠረሎም እስራት ፍትሓልና ዝወፈሩ ድሓን የእትወልና ዝገሹ ድሓን መለሰልና ወሊድና ንዕብዮም ዘለና ኩሎም ኣምላኽና ንስኻ ባሪክካ ቀዲስካ ናትካ ገርካ ይዕብየልና ውሉድ ደልዮም ንዝልምኑኻ ድማ ውሉድ ይሕቁፈልና ውሉድ ንዝሃብካና ድማ ውሉድና ባርኸልና ኣምላኽና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ፀብቀልና ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና እዛ መዓልቲ እዚኣ ባሪካልና ሰላማዊት መዓልቲ ኢልካ ንኣኸማ ክብርን ምስጋናን ንዓኻ ይኹን እዛ ለይቲ እዚኣ ድማ ተባረኸት ተቐደሰት ለይቲ ግበረልና እንዕርፈላ ለይቲ ግበረልና ደቂ ሽና ተንሲእና ናይ ፅባሕ ናይ ሓዳሽ መዓልቲ ክትገብረና ድማ ኣምላኽና ሰናይ ፍቓድካ ይኹነልና ነብሰና ነማኻ ነማዕቁባ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ይማዕምየን ወዝት ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክልኹ ብሕልናኸ ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኹ እዩ ወምልእተ ፀጋ እግዚኣብሔር ምሳኺ እዩ ወፍስቲ ደስ ይበልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ፍታህ ወይ ስረይ ሲና ኣምላክና መድኃኒ ኢየሱስ ክርስቶስ ካኒ ከከና ሰሪ ኃጢአት ደምሳሲ ኣበሳ ወልዱ ለብሩ ከሳቴ ብርሃን አንቶም ኣውየ ካናት ኣውየ ዲያቆናት እዱ ኣነሳይድ ጎፃነት በበስምክም ክንፍታኑ ንፃነ ይረስየነስ ኩሉዋን ሰማያት ዚዮ መሃረነ ክርስቶስ መድዓ 12 ዚዮ መሃረነ ክርስቶስ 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 ከምኡውን በእንተ እግዝእትነ ማርያም መሃረነ ክርስቶስ መልዓ 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ ክርስቶስ በእንተ እግዝእትነ ማርያም መሃረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ ክርስቶስ በእንተ እግዝእትነ ማርያም መሃረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ ክርስቶስ በእንተ እግዝእትነ ማርያም መሃረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘለናዮ ቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ስለኩሉ እግዚአብሔር ምስጋና ይብፅሓዮ ንዝመፅእ ዘሎ ሰሉስ ሕማማት እዩ እሞ ኣብ ቤተ ክርስቲያን ሰሙን ሙሉእ ስለ ዘለና ዓርቢ ይኹን ሰሉስ ይኹን እዚ ትምህርቲ እዚ ኣይክህልወናን እዩ መሊስና እውን ካብ ትንሳኤ ክሳብ ዳግማይ ትንሳኤ ዘላ ሰሙን ናይ ፋሲካ ድማ ንግሆ ሽዑ እውን ቤተ ክርስቲያን ኣገልግሎት ስለ ዘሎ ሽዑ እውን ናይ ሰሉስ ይኹን ናይ ዓርቢ ኣይክህልወናን እሞ መዓሲና ክንረኸብ ማለት እዩ ናይ ሎሚ ሰለስተ ሰሙን ብሃይማኖት ኣበው ኢና ንብል ዘለና እምበር ቀንዲ ንረኸበሉ ዝበዝሐ ግዜ እዩ ዝመፅእ ዘሎ እሞ ሃይማኖት ኣበው ትምህርቲ ግን ካብ ሎሚ ሰለስተ ሰሙን ኢና ክንረኸብ ኣብ 22 ከምኡታት ገፁ ይመስለኒ እሞ ሰሙነ ሕማማት ብሰላም ፈፂሙ ኣምላኽና ድማ ብርሃነ ትንሳኤ ብርሃነ ሰላም የብፅሓና ብሩኽ ምሸት ግበረልና ንኩልኩም ኣገልግሎትኩም ማለት الهوت يسمع لنا ربنا تسأل صلاة مهللنا يا مهللا تنبب النبابات كله كدم كساهر عريقو مع زورر محرد زورر يقبر لنا آمين استمهرنا مرتها سلاسان سوسان مئة سنة إفراد هوتنا فري كنا برلون كندحنا لن كنصدقلون نا እግዚአብሔር ቅዱስ ፈቃድ ይሆነልና روح ፈጣሪና خصاب سكم تخم حساب الساعة زبدحنا سلام عقيبو بز قدوس አገልግሎት ክንሳተፍ ዝረዳእና ቅዱስ ፈቃዱ ኮይኑ ዝሓለፍ ዝመጽእ ዘሎ ሰሙን ሕማማት ሰሙን በዓለ ትንሳኤ ብሰላም ሓሊፉ በዛ ኣገልግሎት እዚ ብድሓነ ሰላም ክንረኸብ ከዓ ናይ እግዚኣብሔር ቅዱስ ፈቃድ ይኹነልና
ነቶም ቃል ኣምላኽ ነዚ ቅድስቲ ቤተክርስትያን ትህቦ ኣገልግሎት ብኣንቃድዎን ብጥብኣትን ክትከታተልዎ ዝዘምሰኹም ተብሕቡእ ዝርኢ እግዚኣብሔር ሴተ ጻድቃን ኣስበቶታኒ ይኽፈልኩም ንዝመጽእ ኸ ኣብ ዳሕኒ ሰላም ዓቂቡ ብኸምዚ ክንራኸብ ቅዱስ ፍቓድኩም ይኹነልና ነቶም ለይትና ሰላም ለይቲ ይግበረልና ነቶም መዓልትኹም ከዓ ሰላም መዓልቲ ይግበረልኩም ብሰላም ይራኸበልና ኣሜን ኣቦታትና ቃል ህይወት የስማዓልና ጽቡቕ ተማሂርና ሓደሩ ወተስና እድመንጠና ንሃብኩም ብሓቂ ርሑስ ዓውደ ዓመት ከኣምፃና ሰላም ዘለዎ ፍቕሪ ዘለዎ ኣሜን ኣሜን